ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለእዘዞ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። ማሕየዊ ይደሉ ክብር ወስብሐት ወዘእስከ ለዓለም። እዘዙ። ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኰቴት ኦ ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ኦሪት ዘፍጥረት ምዕራፍ 22 ካብ ፍቕዲ 1 ክሳብ 19። ጸሎት ናይ 9 ሰዓት። ብድሕሪ ነገር እዚ ከኣ ኾነ፣ ኣምላኽ ንኣብርሃም መኸሮ በሎውን፣ ኣብርሃም ንሱ ኸኣ እኔኹ በለ። እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርየ ኺድ፣ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሓርር መስዋእቲ ሰዋኣዮ በሎ። ንጽብሒቱ ድማ ኣብርሃም ኣንጊሁ ተንስአ፣ ኣድጉ ጽዒኑ ክልተ ግዙኣቱን ወዱ ይስሐቅን ምስኡ ወሰደ። ንዝሓርር መስዋእቲ ዝኸውን ዕንጸይቲ እውን ፈለጸ። ተንሲኡ ድማ ናብቲ ኣምላኽ ዝነገሮ ቦታ ኸደ። ኣብርሃም ኣብ ሳልሰይቲ መዓልቲ ኣዒንቱ ኣንቃዕሪሩ ነታ ቦታ ብርሑቕ ረኣያ። ኣብርሃም ድማ ንግዙኣቱ፣ ምስ እዛ ኣድጊ ኣብዚ ጽንሑ፣ ኣነን እዚ ወድን ከኣ ናብቲ ኸድና ክንሰግድ ኢና፣ ናባኻትኩም ድማ ንምለስ በሎም። ኣብርሃም ድማ እቲ ዝሓርር መስዋእቲ ዝኸውን ዕንጸይቲ ወሲዱ ንወዱ ይስሐቅ ኣሰከሞ። ሓውን ካራን ከኣ ብኢዱ ወሰደ። ክልቲኦም ድማ ብሓደ ኸዱ። ይስሐቅ ነቦኡ ኣብርሃም፣ ኣቦየ ኢሉ ተዛረቦ። ንሱ ኸኣ፣ እኔኹ ወደይ በለ። ንሱ ድማ፣ ሓውን ዕንጸይትንሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በለ። ኣብርሃም ከኣ፣ ወደየ፣ እቲ ንዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በለ። ክልቲኦም ድማ ብሓደ ኸዱ። ናብቲ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጸይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጸይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርግሐ፣ ኻራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ ኣብርሃም፣ ኣብርሃም በሎ። ንሱ እውን እኔኹ በለ። ንሱ ድማ፣ ነዚ ሓደ ውሉድካ እኳ ካብ ዘይከላእኻንስ፣ ንእግዚኣብሔር ከም እትፈርህ ሕጂ ፈሊጠ ኣለኹ እሞ፣ ኢድካ ኣብዚ ወድኻ ኣይትዘርግሕ፣ ገለ እውን ኣይትግበሮ በሎ። ኣብርሃም ድማ ዓይኑ ቋሕ ኣበለ፣ እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣብርሃም ድማ ከይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ እዩ ኢሉ ኣውጽኣላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝበሃል ዘሎ እዩ። ትንቢት ኢሳይያስ ምዕራፍ 61 ካብ ፍቕዲ 1 ክሳብ 7። ንትሑታት ብስራት ከበስርሲ እግዚኣብሔር ቀቢኡኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽን ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኸውን ተኽሊ እግዚኣብሔር ተባሂሎም ምእንቲ ክስመዩ ድማ፣ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ፣ ኣብ ክንዲ መንፈስ ጓሂ እውን ክዳን ምስጋና ክህቦም ለኣኸኒ። ነቲ ናይ ቀደም ዑናታት ክሃንጹ፣ ነቲ ቀደም ዝባደመ ከቑሙ፣ ነተን ካብ ውሉድ ወለዶ ዝዓነዋ ፍሩሳት ከተማታት ክሕድሱ እዮም። ጓኖት ደው ኢሎም ንመጓሴታትኩም ክጓስዩ፣ መጽዓኛታት ድማ ሓረስቶትኩምን ናባይቲ ኣታኽልቲ ወይንኹምን ክኾኑ እዮም። ንስኻትኩም ግና ካህናት እግዚኣብሔር ክትስመዩ ኢኹም፣ ሰብ ከኣ ኣገልገልቲ ኣምላኽና ክብለኩም እዩ። ሃብቲ ኣህዛብ ክትበልዑ፣ ብኽብሮም ድማ ክትከብሩ ኢኹም። ትንቢት ኢሳይያስ ምዕራፍ 27 ካብ ፍቕዲ 1 ክሳብ 23። በታ መዓልቲ እቲኣ እግዚኣብሔር በቲ ተሪርን ዓብይን ሓያል ሰይፉ ገይሩ ንሌዋታን ነቲ ቅልጡፍ ተመን፣ ንሌዋታን ነቲ ዝለዋወ ተመን ክቐጽዖ፣ ነቲ ኣብ ባሕሪ ዘሎ ገበል ከኣ ክቐትሎ እዩ። በታ መዓልቲ እቲኣ ብዛዕባ እቲ እተፈትወ ኣታኽልቲ ወይኒ ዘምሩ። ኣነ እግዚኣብሔር እሕልዎ፣ ኩሉ ግዜ እስትዮ፣ ሓደ እኳ ከይጎድኦ ለይትን መዓልትን እሕልዎ ኣለኹ። ኩራ የብለይን፣ ተኾርባን እሾኹን ክዋግኡኒ እንተ ዝትንስኡ፣ ተንሲኡ ብሓደ መንደድክዎም፣ እንተ ዘይኮነስ ምሳይ ይተዓረቕ፣ ንሓይለይ ይሓዝ፣ ምሳይ ይተዓረቕ። በቲ ዝመጽእ ዘመን ያዕቆብ ሱር ክሰድድ፣ እስራኤል ከኣ ክለምዕን ክዕምብብን እዩ። ንዝባን ዓለም ድማ ብፍረ ክመልእዎ እዮም። ከምቲ ነቶም ወቓዕቱ ዝወቕዖም ዶ ወቒዕኹምዎ? ወቒዕዎም እዩ ወይስ ከምቲ ንቕቱላቱ ዝቐትሎም ዶ ተቐቲሉ እዩ? ኣርሒቕካ ምስጓብ ብልክዕ ቀጻዕካዮ። ብመዓልቲ ንፋስ፣ ብምብራቕ ብብርቱዕ ህቦብላ ደፍኦ። ኣዕኑድ ኣስታተርን ሓወልቲ ጸሓይን ድሕሪ ደጊም ከይትንስኡ ንኹሉ ኣእማን መሰውኢ ከም ዝሰባብር እምኒ ኖራ ገይሩ ምስ ኣፍረሶ፣ ስለቲ እቲ ኣበሳ ያዕቆብ በዚ ተሰርየ። እዚ እዩ ምሉእ ፍረ ምርሓቕ ሓጢኣቱ። እታ ጽንዕቲ ከተማ ትጽሙ ከም በረኻ ትኸውን። ሰብ ዘይብሉ እተሓድገ ስፍራ ትኸውን ኣላ። ኣብኣ ምራኽ ይጓሰ፣ ኣብኣ እውን ይውዕልን ጨናፍራ ይበልዕን ኣሎ። ጨንገፉ ምስ ነቐጸ ይስበር፣ ኣንስቲ እውን መጺኤን የንድድኦ። ኣእምሮ ዘይብሉ ህዝቢ እዩ እሞ፣ ስለዚ እቲ ፈጣሪኡ ኣይድንግጸሉን፣ እቲ ደኳኒኡ ድማ ኣይምሕሮን። በታ መዓልቲ እቲኣ ክኸውን እዩ፣ ካብቲ ሩባ ጀሚሩ ክሳዕ እቲ ናይ ግብጺ ወሓዚ እግዚኣብሔር ፍረ ከእቱ እዩ። እቶም ደቁ እስራኤል ከኣ በብሓደ ተኣሪኹም ክትእከቡ ኢኹም። በታ መዓልቲ እቲኣ ኸኣ ክኸውን እዩ፣ ዓብዩ መለኸት ክንፋሕ እሞ፣ እቶም ኣብ ሃገር ኣሶር ጠፊኦም፣ እቶም ኣብ ሃገር ግብጺ እውን ተሰጒጎም ዝነበሩ ክመጹ፣ ንእግዚኣብሄር ድማ ኣብቲ ቅዱስ ከረን ኣብ ኢየሩሳሌም ክሰግዱሉ እዮም። ኢዮኤል ምዕራፍ 27 ካብ 1 ክሳብ 23። ክልተ ከይትኸውን። ክልተ ከይትኸውን። ክልተ ኢዮኤል ኣሎ። ኢዮኤል፣ ኢዮኤል። ኢዮብ። ኢዮብ እያ፣ ኢዮብ፣ ኢዮብ እያ። ኢዮብ እያ። ኢዮኤል የብሉን 20። መጽሓፈ ኢዮብ ምዕራፍ 23 ካብ ፍቕዲ 1 ክሳብ 23፣ 27። ኢዮብ መሊሱ ምስልኡ ከምዚ ኢሉ ተዛረበ፣ እቲ ንነብሰይ ዘመርራ ኩሉ ዝኽእል፣ ንመሰለይ እውን ዘግድፈኒ ኣምላኽ ህያው እዩ። እስትንፋሰይ ኣብ ውሽጠይ፣ መንፈስ ኣምላኽ እውን ኣብ ኣፍንጫይ ክሳዕ ዘሎ፣ ከናፍረይ ከቶ ሕሰም ኣይክዛረባን፣ ልሳነይ እውን ሓሶት ኣይከተውስእን እያ። ንኣኻትኩም ቅኑዓት ኢኹም ምባለይስ ካባይ ይርሓቕ፣ ክሳዕ ሞተይ ኣብታ ብዘይ ጉድለት ምዃነይ ኣየግልስን እየ። ንጽድቀይ ኣጽኒዐ እሕዞ፣ ከቶ ኣይሰዶን። ካብተን መዓልታት ልበይ ስለ ሓንቲ እኳ ኣይነቕፈንን። ጸላእየይ ከም ረሲእ፣ ዝቃወመኒ ከም እኩይ ይኹን። እቲ ረሲእ ንነብሱ ኣምላኽ እንተቖረጻን እንተመንጠላንሲ እንታይ ተስፋ ኣለዎ? መከራ እንተወረዶስ ኣምላኽ ደኾን ምህልልኡ ይሰምዖ ይኸውን? ወይስ ነቲ ኩሉ ዝኽእል ሃረር ዶ ይብሎ እዩ? ኩሉ ግዜ ዶ ናብ ኣምላኽ ይምህለል እዩ? ኣነ ብዛዕባ ኢድ ኣምላኽ ክምህረኩም፣ ንሓሳባት እቲ ኩሉ ዝኽእል ኣይክሓብኣልኩምን እየ። እንሆ ኩልኹም ባዕልኻትኩም ርኢኹምዎ፣ ስለምንታይ ደኣ ከንቱ ትዛረቡ ኣለኹም። ኣምላኽ ነቲ ረሲእ ዝህቦ ዕድል፣ ነቲ ጨካን ካብቲ ኩሉ ዝኽእል ዝቕበሎ ርስቲ እዚ እዩ። ደቁ እንተ በዝሑ ኣደዳ ሰይፊ እዮም፣ ውሉድ እውን እንጌራ ኣይጸግቡን። እቶም ተረፉ ብሞት ይቕበሩ፣ መበለታት እውን ኣየልቅሳን። ንብሩርስ ከም ሓመድ እንተኣከቦ፣ ንኽዳውንቲ እውን ከም ጭቃ እንተደለቦ፣ ንሱ ይድልብ፣ ግናኸ እቲ ጻድቕ እዩ ዝኽደኖ። ነቲ ብሩር እውን ነቲ ንጹህ የማቕሎ። ከም ቁንቁነ ቤቱ ይሰርሕ፣ ከምታ ሓላዊ ዝሰርሓ ጎጆ እያ። ብሃብታሙ ይድቅስ፣ ምስኡ ገለ እኳ ኣይማላእን። ኣዒንቱ ቋሕ የብል እሞ የሎን፣ ፍርሃት ከም ማያት ኮይኑ የርክቦ። ህቦብላ ብለይቲ ይምንጥሎ፣ ንፋስ ምብራቕ ኣልዒሉ ይወስዶ፣ ካብታ ቦትኡ ይነቕሎ። ኣምላኽ ብዘይ ምሕረት ይውርውረሉ፣ ካብ ኢዱ ቆሊፉ ክሃድም ይደሊ። ሰባት ኣእዳዎም የጣቕዕሉ፣ ካብ ቦትኡ እናፋጸዩ የውጽእዎ። መጽሓፈ ኢዮብ ሕጂ እውን 28 ካብ 1 ክሳብ 13። ንብሩርስ መብቆሉ ነቲ ወርቂ እውን ዝፈሰሉ ቦታ ኣለዎ። ሓጺን ካብ ምድሪ፣ ኣስራዚ ኸኣ ካብ እምኒ እዩ መኺኹ ዝወጽእ። ሰብ ንጸልማት ወሰን ይገብረሉ፣ ናይ ጸልማትን ናይ ድነ ሞትን ኣእማን ከኣ ክሳዕ መወዳእታ ይምርምር። ካብቲ ሰብ ዝነብረሉ ርሒቑ ንታሕቲ ዓሚቑ ይኹዕት። ካብ እግሪ ተረሲዖም፣ ካብ ሰብ ርሒቖም ተንጠልጢሎም ይዝንብዩ። ካብ ምድሪ እዩ እንጌራ ዝወጽእ፣ መዓሙቓ ግና ከም ሓዊ ይግምጠል። እቲ ኣእማና ናይ ሰፎርስ ስፍራ እዩ፣ ድኹም ወርቂ ኸኣ ኣብኡ ይርከብ። ነታ መገዲ እቲኣ ነፋሪ ዘበለ ኣይፈልጣን፣ ዓይኒ ንስሪ እውን ኣይረኣየታን። ነቶም ዕቡያት ኣራዊት ኣይረገጽዋን፣ ኣንበሳ እውን ኣይሓለፋን። ሰብ ንኢዱ ናብ እምኒ ብላድ ይዝርግሓ፣ ነኽራን ካብ ሱራ ይግምጥሎ። ኣብ ውሽጢ ኣኻውሕ ነዃላት ይነድል። ዓይኒ እውን ኣብኡ ክብር ዘበለ ትርኢ፣ ንመገዲ ማያት ከይነጥብ ይዓብሶ። ንስዉር ነገር ናብ ብርሃን የውጽኦ። ግናኸ ጥበብስ ኣበይ እያ ትርከብ? ምስትውዓልከ ኣበይ እዩ ቦታኣ? ዋጋኣ ዝፈልጥ ሰብ የልቦን። እረ፣ ኣብ ምድሪ ህያዋን እኳ ኣይትርከብን። መልክያስ ምዕራፍ 1 ካብ ፍቕዲ 9 ክሳብ 14። እምበኣርሲ ሕጂ ክምሕረና ኣብ ቅድሚ ኣምላኽ ለምኑ፣ እዚ ካብ ኢድኩም እዩ። ኣምላኽ ገለ ካባኻትኩም ዶ መጎስ ክረክብ እዩ? ይብል እግዚኣብሔር ጐይታ ሰራዊት። ኣብ መሰውእየይ ብኸንቱ ሓዊ ከይተንድድስ ደጌታት ዝዓጹ ኾታ ካባኻትኩም ሓደ እንተ ዝህሉ፣ ኣነ ኣይሕጐሰልኩምን፣ ካብ ኢድኩም እውን ገለ መስዋእቲ ኣይቅበልን እየ፣ ይብል እግዚኣብሔር ጐይታ ሰራዊት። ስመይ ኣብ ማእከል ኣህዛብ ዓብዩ ስለ ዝኾነ፣ ስመይ ካብ ምብራቕ ጸሓይ ክሳዕ ምዕራብ ኣብ ኣህዛብ ዓብዩ እዩ እሞ፣ ኣብ ኩሉ ቦታ ንስመይ ዕጣን ይዕጠኑ፣ ንጹህ መስዋእቲ ድማ የቕርቡ፣ ይብል እግዚኣብሔር ጐይታ ሰራዊት። ንስኻትኩም ግና መኣዲ እግዚኣብሔር ረኺሱ፣ ረብሕኡ እቲ ምግቡ ሕሱር እዩ ምባልኩም ተርክስዎ ኣለኹም። ንስኻትኩም እውን ኣየ ንኽንደይ ድኻም፣ ንኽንደይ ድኹም ትብሉ፣ ኡፍ ድማ ትብሉሉ፣ ይብል እግዚኣብሔር ጐይታ ሰራዊት። እተዘምተን ሓንካስን ሕሙምን ተምጽኡ፣ ከምኡ ጌርኩም መስዋእቲ ተቕርቡ። እሞኸ ነዚ ዶ ካብ ኢድኩም ክቕበሎ እየ? ይብል እግዚኣብሔር። ኣነ ዓብዪ ንጉስ እየ፣ ስመይ ድማ ኣብ ኣህዛብ እተፈርሀ እዩ እሞ፣ እቲ ኣብ መጓሲኡ ተባዕታይ ዘለዎ፣ ተመባጺዑ ኸኣ ንእግዚኣብሔር ጐደሎ ዝስውኣሉ ጠባርስ ርጉም ይኹን፣ ይብል እግዚኣብሔር ጐይታ ሰራዊት። ሚልክያስ ምዕራፍ 2 ካብ ፍቕዲ 1 ክሳብ 8። ኣቱም ካህናት፣ ሕጂ እውን ነዛ ትእዛዝ እዚኣ ንዓኻትኩም እያ። ምስማዕ እንተ ኣቤኹም፣ ብልብኹም ንስመይ ከተኽብሩ እንተ ዘይደሌኹም፣ መርገም ክሰደልኩም፣ ንበረኸትኩም እውን ክረግሞ እየ። ብልብኹም ኣይደለኹምንን ኢኹም እሞ፣ ኤረ ድሮ እኳ ረጊመዮም፣ ይብል እግዚኣብሔር ጐይታ ሰራዊት። እንሆ፣ ንዘርእኹም ክገንሖ እየ፣ ኣብ ገጽኩም ዒባ፣ ነቲ ዒባ በዓላትኩም ክብትነልኩም እየ፣ ምስኡ እውን ከውጽኡኹም እዮም። ቃል ኪዳነይ ምስ ሌዊ ክኸውንሲ፣ ነዚ ትእዛዝ እዚ ኣነ ከም ዝሰደድኩልኩም ክትፈልጡ ኢኹም፣ ይብል እግዚኣብሔር ጐይታ ሰራዊት። ቃል ኪዳነይ ምስኡ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ፣ ንሱ ኸኣ ፈርሃኒ። ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሔር ጐይታ ሰራዊት ስለ ዝኾነ፣ ከናፍር ካህን ፍልጠት ይሕልዋ፣ ንሕጊ ድማ ካብ ኣፉ ይደልያ እዩ እሞ፣ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸኣ በደል ኣይተረኽበን። ንሱ ድማ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ። በረኸቶም ምሳና ትኹን። ኣሜን፣ ኣሜን። መዝሙር። ምንተኑ አሰየኪ ዕሴት በእንተ ኵሉ ዘገበርኪ ሊተ ማርያም ሠናይ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ዘከመ አስተርአየቶ ለአባ ሰረባሞን ሰማዕት ኤጲስቆጶስ እንዘ ሀሎ ንኡሰ ክርስቲያን ወይጠመቅ ዓዲ መርሐቶ ኀበ ጥምቀተ ክርስትና ወአሚነ ወልዳ ወዝንቱ ቅዱስ ኮነ እምዘመዱ ለእስጢፋኖስ እምነገደ ሌዊ ወእምኢየሩሳሌም። ወኮነ ስመ አቡሁ አብርሃም ወልደ ሌዊ ወልደ ዮሴፍ እኁሁ ለስምዖን እኁሃ ለእመ እስጢፋኖስ። ወበጊዜ ልደቱ ሰመይዎ በስመ አቡሁ። ወሶበ ሞተ አቡሁ ፈተወ ከመ ይኩን ክርስቲያናዊ ወአስተርአዮ መልአከ እግዚአብሔር ወአዘዞ ከመ ይሑር ኀበ ኤጲስቆጶስ አባ ዮሐንስ ወሖረ ኀቤሁ ወከሠተ ሎቱ ምስጢረ ትስብእቱ ለክርስቶስ ኣምላክ ወይትኀበለ ከመ ያጥምቆ ጥምቀተ ክርስትና በሀገረ ኢየሩሳሌም እንተ ፍርሃቶሙ ለአይሁድ አዝማዲሁ ወኮነ ኤጲስቆጶስ ይሔሊ ምንተ ይግበር በእንቲአሁ። ወአስተርአየት ሎቱ እግዝእትነ ድንግል ማርያም በክልኤ ወላዲተ አምላክ ቃል ዘአዘዘቶ ከመ ይሑር ኀበ ሀገረ እስክንድርያ ኀበ ሊቀ ጳጳሳት አባ ቴዎናስ ርእዩ ሕዝበ ክርስቲያን ምእመናን ዘከመ አስተርአየቶ ለአባ ሰራሞን እንዘ ሀሎ ንኡሰ ክርስቲያን። ነገረ ኅሩታሰ ኢይትፈጸም በብዙኃ አዝማን። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምሐዘን ወኃይለ ውርዙትነ እምርስዓን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋ ለቡጣን በጊዜ ጸሎት ወዕጣን ወጊዜ ንጹሕ ቍርባን ለናዝዞትነኒ ውስተ ዝ መካን ወላዲተ ኣምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንጽሕተ ቃለ ይባቤ ፈትሕት እም በረከት አብ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈቲት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም። ስብሐት ለኪ ማርያም በኍልቈ ጻድቃን ዘገዳም። ስብሐት ለኪ ማርያም በኍልቈ ርዶቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ኵሉ ዓለም ብምልኣ ብጸሎታ ብልመና እግዚኣብሔር ኣምላኽ ምሕረትን ሰላምን የውርደልና። ኣሜን። ብሕማምካ ተበጀወና ንበል። ኣቡነ ዘበሰማያት። ኣሜን። ከማሁ በምድር ሲሳየነ ዘለለ ዕለትነ። አበሳነ ወጌጋየነ ከመ ንሕነኒ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። ሰላም ቅዱስ ገብርኤል። ሰላም ለኪ ድንግል በሕሊናኪ። ሰላም ለኪ ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ መድኃኒት ኢየሱስ ክርስቶስ ጽዋዐ መድኃኒት ከመ ይባርኩነ ይፈኑ አርዳኦ ለጸባኢነ ጾልታሁ ነሢኦ ኢየሱስ ክርስቶስ ዘአጽልእቲሁ ምስለ መስቀለ ሞቱ ቅድሜሁ ዐዘቅተ ወይነ ጎቦሁ ቍርባነ አምልኮ ሥጋሁ እምነ ቤተ መርዓሁ ውስተ ደብተራሁ ወይትጋብኡ ለምሳሕ ሥርው ለጥባሕ ሥጋከ ንሴሰዮ። ወለነቅዐ ደምከ ንረውዮ። ኢየሱስ ክርስቶስ ተላሂከ ንትመነይ ከመ ንርአዮ ውስተ ስያሕ ሱራፌል ለስእለተነ ደዮ ወሕማሞ ሞትከ አምላካዊ ለቍስልነ። ሥጋከ ንጸግቦ ወለነቅዐ ደምከ ሰርቦ። ኢየሱስ ክርስቶስ ኣይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ። ተአምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ወእምዝ በድራረ ዕለተ ፋሲካ ቦአ እግዚእነ ኢየሱስ ክርስቶስ ምስለ አርዳኢሁ ውስተ እንታክቲ ጽርሕ ጽርሐ ኒቆዲሞስ ይእቲ። ወተጋብኡ 12 አርዳኢሁ ወነበሩ ዐውደ ወአቅረቡ ማእደ በዲቤሁ ኅብስተ ናእት ወበግዕ ጥቡስ ወዓሣ ዘተቀልወ ወነበሩ ምስሌሁ። ወሶበ ነጸረ ይሁዳ አስቆሮታዊ ዘንተ ክብረ ዘአክበርዎ ለእግዚእነ ውስተ ይእቲ ጽርሕ ቀንአ ላዕሌሁ ዐቢየ ቅንአተ ወሖረ ፍጡነ ኀበ አይሁድ ወይቤሎሙ ምንተ ትሁቡኒ ለእመ አግባእክዎ ለክሙ ለኢየሱስ መስሐቲ። ወይቤልዎ ንሁበከ 30 ብሩረ። ወተሰናአዉ ምስለ ውእቱ የሀብዎ ዘንተ ወውእቱሂ ያገብኦ ሎሙ ለእግዚእነ ኢየሱስ ክርስቶስ። ወሶበ ኮነ በምሴት ነሥአ እግዚእነ ኢየሱስ ክርስቶስ መግፌ ዘለንጽ ወቀነተ ባህበቱ ሐቌሁ ወወደየ ማየ ውስተ ንብትራ ወነበረ ዲበ መንበር ወአኀዘ ይሕጽብ እግረ አርዳኢሁ ወይመዘምዝ በለንጽ ዘቀነተ። ወበጽሐ ኀበ ስምዖን ጴጥሮስ ይመጥዎ ሎቱ እገሪሁ ወይቤሎ ኦ እግዚእየ ኢይደልዎ ለእግዚእ ይትለአክ ለገብሩ። ወአውሥኦ እግዚእነ ወይቤሎ አማን እብለከ ኦ ስምዖን ለእመ ኢኀደገኒ እሕጽብ እገሪከ አልብከ ክፍል ምስሌየ በመንግሥትየ። ወይቤሎ ስምዖን እግዚእየ እመሰ ኮነ ከመዝ ግብሩ አኮ እግርየ ባሕቲቶ ዘተሐጽበኒ ዓዲ እደውየኒ ወርእስየኒ። ወመጠዎ ሎቱ እስከ ሐጸቦሙ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። አመ ትመጽእ ለኰንኖ ምስለ ደመ ጎቦ ወአእጋር ማሕፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ። ተኰርዖትከ በዕበት ወተሠይጦትከ ከመ ገብር በኅዳጥ ብሩር። ሃሌ ሉያ በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ምሕረት ጎይታናን ኣምላኽና መድሓኒና የሱስ ክርስቶስ ምስ ኩልና ይኹን። ኣብ ሰማያት ትነብር ኣቦና ንበል። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደል እውን ከም ዝሓደግናሎም በደልና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እግዚኣብሔር ይርዕየኒ ወኣልቦ ዘየኀጥአኒ፣ ውስተ ብሔር ሥዑር ህየ የኀድረኒ፣ ወኀበ ማይ ዕረፍት ሐጸነኒ። እግዚአብሔር ይርዕየኒ ወኣልቦ ዘየኀጥአኒ፣ ውስተ ብሔር ሥዑር ህየ የኀድረኒ፣ ወኀበ ማየ ዕረፍት ሐጸነኒ። እግዚአብሔር ወአልቦ ዘየኀጥአኒ። ውስተ ወኀበ ማየ ወኣልቦ ዘያጥኣኒ ውስተ ብሔር ሡር። ህየ የኀድረኒ ወኀበ ማየ ዕረፍት ሐፀነኒ። እግዚአብሔር ወኣልቦ ዘያጥኣኒ ውስተ ብሔር ሡር። ህየ የኀድረኒ ወኀበ ማየ ዕረፍት ሐፀነኒ እግዚአብሔር። ውስተ ብሔር ሡር። የኀድረኒ ወኀበ ማየ ዕረፍት ሐፀነኒ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ቅዱስ ዘዜነወ ሉቃስ ቃል ወልደ እግዚአብሔር። ስብሐት ለከ ክርስቶስ እግዚእነ ወአምላክነ ኩሎ ጊዜ። ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕጊ ወንጌሉ የቑመና፣ ሰሚዕና ንምግባር የብቅዓና፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ እግዚኣብሔር ኣምላኽና ይባርኸና። ብሕማምካ ተበጀወና፣ ሕማምና ፈውስ፣ ድኻምና በርትዕ፣ ጎደለና መልእ፣ ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕሬታ ሃበና። ኦ ጎይታ፣ ህዝብኻ መሓር፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ፣ ህዝብኻ ኣድሕን፣ ርስትኻ ባርኽ። ኣሜን። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና፣ ናብ ንቡር ምለሰና እግዚኣብሔር ኣምላኽና። ኦ ጐይታ፣ ስለ ኹሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ስምካ ይክበር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደልና ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እንሆ ወንጌል መንግስተ ሰማያት መንግስቱን ጽድቁን ከተበስር ዘወፈየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ ኣሚንኩም ተነስሑ። ኣውሎጂዮስ ኪሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ናይ ጐይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ካብ ዝኾነ ካብ ወንጌል ሉቃስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ወንጌል ሉቃስ ምዕራፍ 22 ካብ ፍቕዲ 1 ክሳብ 11። ፋሲካ ዝበሃል በዓል ቅጫ ድማ ቀረበ። ሊቃውንቲ ካህናትን ጸሓፍትን ነቶም ህዝቢ ደኣ ፈሪሆም እምበር ከመይ ገይሮም ከም ዘጥፍእዎ ይደልዩ ነበሩ። ሰይጣን ግና ናብቲ ኣስቆሮታዊ ዝበሃል ይሁዳ ኣተወ። ንሱ ኸኣ ካብ ቁጽሪ እቶም 12 እዩ። ከይዱ ኸኣ ንሊቃውንቲ ካህናት፣ ሓላቑ ሓለውቲ መቕደስን ከመይ ገይሩ ከም ዘትሕዞ ተዛረበ። ተሓጒሶም ከኣ ኣቕራሽ ክህብዎ ኣወዓዓሉ። ንሱ ድማ ተሰማምዖም፣ ኣኼባ ህዝቢ ብዘይብላ ግዜ ከትሕዞ እውን ምችእቲ ግዜ ይደሊ ነበረ። እታ ገንሸል ፋሲካ ዝሕረደላ ዝግባእ መዓልቲ በዓል ቅጫ ኸኣ መጸት። ኢየሱስ ድማ ንጴጥሮስን ዮሃንስን፣ "ኪዱ ክንበልዕሲ ገንሸል ፋሲካ ኣዳልዉልና" ኢሉ ለኣኾም። ንሳቶም ከኣ፣ "ኣበይ ከነዳሉ ትደሊ?" በልዎ። ንሱ ድማ በሎም፣ "እንሆ ኣብ ከተማ ምስ ኣተኹም ዕትሮ ማይ ዝጾረ ሰብኣይ ክጓነፈኩም እዩ እሞ፣ ናብታ ዝኣትዋ ቤት ሰዓብዎ። ነቲ በዓል ቤት ከኣ፣ 'ኣብታ ምስ ደቀ መዛሙርተይ ገንሸል ፋሲካ ዝበዓለላ ማሕደር ኣጋይሽሲ ኣበይ እያ?' ይብለካ ኣሎ መምህር በልዎ። ንሱ ኸኣ፣ 'እተነጽፈ ኣዳራሽ ኣብ ደርቢ ኸርእየኩም እዩ፣ ኣብኡ እውን ኣዳልዉ።' ከይዶም ከምታ ዝበሎም ረኸቡ፣ ገንሸል ፋሲካ እውን ኣዳለዉ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጐይታና ንደቀ መዛሙርቱ። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልና ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ብሰላምን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ፍረ ግሩህን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበናን ንልቢ ገዛእቲ ደያኑን ኩሉ ሳዕ ብሰናይ ነገር ከራህርሃልናን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ መራሕቲ ሃገርን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሓስቡን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝኾኑ ዝዓረፉ ኩሎም እግዚኣብሔር ነብሶም ከዕርፍ ክምሕሮምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስ ብፁዕ ጳጳስና ኣባ መቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ ክርስቲያንን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮምን ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮምን ይቕረ ክብለሎምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮን ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃለና። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን፣ ዓዶም ሓዲጎም ዝተሰዱን ኣብ ምርኮ ዘለዉን፣ ብማእሰር ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን፣ ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። ምእንቲ ኩሎም እቶም ብነብሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልና ንጸልዩ። እግዚኦ ተሳሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽማን ፈተና ጸላኢ ከርሕቐልናን ንነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ንጸልዩ። እግዚኦ ተሳሃለነ። እግዚኣብሔር ምእንቲ ክርህርሃልናን ክምሕረልናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሃን ብርሃን ትንሳኤኡን ከርእየና ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። እግዚኣብሔር ምእንቲ ክርህርሃልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤ ከርእየና ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። እግዚኣብሔር ምእንቲ ክርህርሃልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃነ ትንሳኤ ከርእየና ንዓና እውን ሓጢኣትና ክሓድገልና ንጸልዩ። እግዚኦ ተሳሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በኃይሉ። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኤብኖዲናይ፣ ኪርያላይሶን፣ ኪርያላይሶን፣ ኤብኖዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን፣ ኪርያላይሶን፣ ክርስቶስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን፣ ኪርያላይሶን፣ ኣማኑኤልናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ትስቡጣናይ፣ ኪርያላይሶን፣ ኪርያላይሶን፣ ትስቡጣናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኤብኖዲናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ታኦስናይ፣ ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ማስያስናይ፣ ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኢየሱስናይ፣ ኪርያላይሶን፣ ለሰዓተ ሐዘን እስከ ይቈርር መቁ ማርያም ለሐዘ ጽድቁ ሰላም ለኪ። አጽንዕኒ ቃለ ፍሥሐ ሶበ በሐዘን ያስቆቁ ሣህልኪ ይምጻእ እምሥራቁ ለእታተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ ስብሐት። አስምዕኒ ቃለ ፍሥሐ ጊዜ በሐዘን አስቆቁ ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር መቁ ማርያም ለኃጥእ ጽድቁ ሰላም ለኪ። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትከሥት አፈ ትፈጽም ሕገ ተጽሕፈ ስብሐት። ጊዜ ትወፅእ ነፍስከ እስከ ሰማይ ክለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ሰላም ለከ። ከመ ታስትየነ ለነ ደመ ገቦከ ነባቤ እንተ አስተዩከ ሐሞተ ወከርቤ ጸማእኩ በጊዜ ትቤ ስብሐት ለከ። ድኅረ ፈለጠከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ገቦ ስብሐት ለከ። ስታየ ጽሙኣን ይኩን ወዘያረስዕ ትካዘ ማይ ምስለ ደም ውሕዘ ገቦከ ጊዜ ተረግዘ ስብሐት። ኖላዊነ ይረብ ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ ዘአንሰ እክል ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል ስብሐት ለከ። ድኅረ በላዕክሙ ላዕል በለ። ስብሐት ለክሙ። ስብሐት ለክሙ ሥሉስ ቅዱስ ነገሥተ ሰብዓቱ አብያት እለ በላዕክሙ ውሳጤ ኀይመት አሐደ ኅብስተ ትስብእት ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህም ሥላሴ ክቡራነ ስም ስብሐት ለክሙ። ከመ ባሕር ስፉሕ ወከመ እሳት ጽዱል ለአርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት ለክሙ። ዘኢትቀሥፉ ወትረ ወኢትትመዓዑ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ግዕዘ ተጽሕፈ ስብሐት ለከ። ድኅረ ልበ ናሁ ፄወወ ፍቅረ አሐቲ ብእሲት ለዘወፅአ ርእድ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት ለክሙ። ድኅረ ልቦናሁ ፄወወ ፍቅረ አሐቲ ብእሲት ለዘወፅአ ርእድ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት። ድኅረ ልቦናሁ ፄወወ ምክረ አሐቲ ብእሲት ለዘወፅአ ርእድ እምሃይማኖት ዘመሐርክምዎ በ20 ዕለት መሐሩነ ሥላሴ ነገሥት ስብሐት ለክሙ። ስብሐት ለእግዚአብሔር። ኪያነ ዘፈጠረ ከመ ናምልክ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። መሓሪ ኣምላኽ። መሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ሰላሙ የብዝሓልና፣ ጸሎትናን መስዋዕትናን እግዚኣብሔር ኣምላኽና ይቀበለልና። ኣሜን። ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ ስምከ በከመ በሰማይ ከማሁ በምድር ሲሳየነ ሀበነ ዮም ኅድግ ለነ ኣቱም ናይ ክርስቶስ ሓድነቱን ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም ነቲ ንኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግኦ ጎድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ኣሜን። ካብ ሕሊና ስጋ ዝተላዕለ ብሕሊና መንፈስ እትጽልይዎ ኩሉ ብፍቓድ ጎየ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሳኤ ይሃብኩም። ኣሜን። ተስፋ ትንሳኤ ይሃብኩም። ኣሜን። ተስፋ ትንሳኤ ይሃብኩም። ኣሜን። ብፍቕሩን ብምሕረቱን ካብ መከራ ይሰውርኩም። ኣሜን። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ኩሉ ሓዘንኩም ይናዘዝኩም። ኣሜን። ኣብ ድኻምኩም የበርትዕኩም። ኣሜን። ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣባኻትኩም ምሳኻትኩምን ክሕወሱ ኣብቲ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤት ናብ መንግስተ ሰማያት የእትኹም ንዘለኣለም ዓለም ኣሜን። ኣሜን። እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር ምእንታና መከራ መስቀል ዝጸረ ብኽቡር ደሙን ብመሕወዪ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣርዑት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓን ብሰላምን ኣፈጽመና። ኣሜን። ቅድስቲ ብርሃነ ትንሳኤኻ ብሓጎስን ብፍስሃን ኣርእየና። ኣሜን። እዚ ብጸሎትን ብምሕጽንታን ቅድስቲ ድንግል ማርያም ብጸሎት ኩሎም ቅዱሳንን ሰማዕታትን ይፈጸመልና። ኣሜን። ኣሜን። ጐይታ፣ እዚ ሰሙን እዚ ብሓጎስ ብዓወት ኣፈጺምካ ብርሃነ ትንሳኤኻ ከተብጽሓና ንልምነካ ኣለና። ኣሜን። ናብ ንቡር ክትመልሰና እግዚኣብሔር ኣምላኽና፣ እዚ ኩሉ ዘፍርሃና ዘሸግረናን ናይ ሕማም መከራ ክትኣልየልና ንዓኻ ጥራይ ዝከኣለካ እሞ ናባኻ ንጸርዕ፣ ናባኻ ንምህለል፣ ናባኻ ነእዊ ኣለና። ቁስሊ ነብስናን ስጋናን እግዚኣብሔር ኣምላኽና ክትፍውስ ብኹለንተናና ከተጥዕየና ትኽእል ንዓኻ ይከኣለካ እዩ እሞ ስለዚ ናባኻ ንምህለል ኣለና። ኣሜን። ንበል ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ ስምከ ወይኩን ፈቃድከ በሰማይ ከማሁ ሲሳየነ ዘለለ ዕለትነ ሀበነ ኅድግ ለነ ኣበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ሰላም ቅዱስ ገብርኤል ማርያም ሰላም ለኪ። ኣብ ዘዘለናዮ ደው ንበል እሞ ስርዓት ሕጽበት እግሪ ክንፍጽም ኢና። ኣብ ገዛኹም እውን ማይን ሸሓንን ኣዳሊኹም፣ ሓደ ንክርስቶስ ክመስሎ እየ ዝብል ካብታ ስድራ ተሲኡ፣ ኣእጋር ሕድሕድኩም ክትተሓጻጸቡ፣ እዛ ናይ ሎማዓንቲ ኣገልግሎትና ክትከውን እያ እሞ፣ ንኸምዚ ንዳሎ። ኣሃዱ። በአማን አብ ቅዱስ በአማን ወልድ ቅዱስ በአማን ውእቱ መንፈስ። ሰብሕዎ ለእግዚአብሔር ኩልክሙ አሕዛብ። ወይሴብሕዎ ኩሎሙ ሕዝብ። ናት ምሕረቱ ላዕሌነ። ጽድቁሰ ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ይእዜኒ ለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ብሩክ እግዚኣብሔር አብ አኃዜ ኩሉ ዓለም አምላክነ፣ ወብሩክ ወልዱ ዋሕድ እግዚእነ ኢየሱስ ክርስቶስ መድኃኒነ፣ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሰብሕዎ ለእግዚአብሔር በቅዱሳኑ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ኣለ ሐጸብኩ እገሪክሙ አንትሙኒ ግበሩ ለቢጽክሙ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሀሮሙ ጥበበ። ሐዋርያ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሰብሕዎ ለእግዚአብሔር በክሂለቱ። ሐዋርያቲሁ ከበበ እግረ አርዳኢሁ ሐጸበ ኮኖሙ አበ ወእመ መሃሮሙ ጥበበ። ሃሌሉያ። ዐጸበ ወፈቀ ምስሌሆሙ ለደራ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ኣነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሰብሕዎ ለእግዚአብሔር በክሂሎቱ ከሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሰብሕዎ ለእግዚአብሔር በከመ ብዝኀ ዕበዩ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ረፈቀ ምስሌሆሙ ለድራር ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ። ሐዋርያቲሁ ከበበ እግረ አርዳኢሁ ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። መሰንቆ ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ረፈቀ ምስሌሆሙ ወይቤሎሙ አነኒ ሐጸብኩ እገሪክሙ አንትሙኒ ከመዝ ግበሩ ለቢጽክሙ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሰብሕዎ። ሐዋርያቲሁ ከበበ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ሐዋርያቲሁ እግረ አርዳኢሁ ሐጸበ። ኮኖሙ አበ ወእመ ወመሃሮሙ ጥበበ። ሃሌሉያ። ረፈቀ እሞ ኣነኒ ሐጸብኩ ገሪክሙ ኣንትሙኒ ከመዚ ግበሩ ለቢጽክሙ። ሐዋርያቲሁ ክበበ ራእዩ ሐጸበ ወኖሙ ኀበ ወእመ ወመሀሮሙ ጥበበ። ሃሌሉያ። ሐዋርያቲሁ ክበበ ግራዳይሁ ሐጸበ ኮኖሙ አበ ወእመ ወመሀሮሙ ጥበበ። ሃሌሉያ። ኣነኒ ሐጸብኩ እግሪክሙ ኣንትሙ ከመዝ ግበሩ ለቢጽክሙ። እግራዳይሁ ሐጸበ ኮኖሙ ወመሀሮሙ ጥበበ። ሃሌሉያ። ለድራር ገሪክሙ ኣንትሙኒ ከመዝ ግበሩ ለቢጽክሙ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። እግዚኣብሔር ኣምላኽና ዝተመስገነ ይኹን። እንሆ ናብዚ ዓብዪ ምስጢር ዝተፈጸመሉ ዕለት ኣብጺሑና እግዚኣብሔር ኣምላኽና እሞ ስለዚ እውን ነመስግኖ። ኣብዚ ዕለት እዚ ኮይንና ነቲ ስሌና ዝተገብረ ውዕለት ክንዝክር እግዚኣብሔር ኣምላኽና ናይ ሎሚ ሰባት ስለ ዝገበረና ስለዚ እውን ነመስግኖ ኣለና። እዚ ንሕና ረኺብናዮ ዘለና ዘይረኸብዎ ብዙሓት ኣለዉ እሞ ንሕና እናመስገንናዮ ነቶም ዝረሓቖም ብዝተፈላለየ ምኽንያት ድማ እግዚኣብሔር ኣምላኽ ነዚ ዕድል እዚ ክህቦም ነዚ ኩነታትና ድማ ክቕይረልና ኣብ ጸሎትና ንዝክሮም። እግዚኣብሔር ኣምላኽና ቅዱስ ፍቓዱ ይኹን። እወ ጎይታ፣ ንእሽተይ ወንጌል ዮሃንስ ከነንብብ ኢና እሞ ክንገብሮን ክንነብረሉን ዝግብኣና ቃል ንእሽተይ ክንርኢ። ወንጌል ዮሃንስ ምዕራፍ 13፣ ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜኡ ከም ዝበጽሐ ተፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ኸኣ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ፣ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ፣ ንሱ ኸኣ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ኢየሱስ መሊሱ በሎ፣ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕሪ እዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። ኢየሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጐይታይ፣ ኣእዳወይን ኣእጋረይን ድማ እምበር ኣእጋረይ ጥራይ ኣይኮነን" በሎ። ኢየሱስ ከኣ፣ "እቲ እተሓጽበ ኵለንተንኡ ንጹህ እዩ እሞ፣ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኵልኻትኩም ኣይኮንኩምን" በለ። ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ "ኵልኻትኩም ንጹሃት ኣይኮንኩምን" ዝበለ። እግዚኣብሔር ኣምላኽና ዝተመስገነ ይኹን። ጐይታ ኵሉ ዝገብሮ ዝገበሮን ሕጂ እውን ኣብ ቅድሚ ዓይንና ዝፍጸምን ዝኸውንን ዘሎ ንትምህርትና ምዃኑ ከነስተውዕል ይግብኣና እዩ። ኣብዚ ሃዋርያ ጴጥሮስ ምሕጻብ ናይ ርስሓት ጥራይ መሲልዎ፣ ነቲ ጐይታ ኣምላኸይ ድብሎ ኣእጋሩ ክሓጽቦ ፍቓደኛ ኣይነበረን ኣብቲ ፈለማ። ጐይታ እንታይ ክገብር ከም ዝደለኹ ግን ኣይትፈልጦን ኢኻ ዘለኻ፣ ዳሕራይ ክትፈልጦ ኢኻ ኢልዎ፣ ግን ገና ሕጂ እውን ኣየስተውዓሎን። እምበኣር ኣነ ተዘይሓጺበካስ ምሳይ ክፍሊ የብልካን። ኣነ እንተዘይሓጺበካስ ምሳይ ግደ የብልካን። እዚ ምስ በለ ግን እቲ ዝግበርን ዝበሃልን ዘሎ ዓቢ ምስጢር ከም ዘለዎ፣ ኣእጋሩ ንጐይታ ክሕጸብ እንተዘይሂቡስ ከመይ ዝበለ ዕጫ ከም ዘመልጦ ምስ ፈለጠ፣ "ድላይካ ግበር፣ ኣእጋረይን ኣእዳወይን እምበር ኣእጋረይ ጥራይ እውን ኣይኹን፣ ብምሕጻብ ኢደይ እግረይ ዝተርፈኒ ግደ ክህሉ የብሉን" ብዘስምዕ ክርብትበት ከሎ ኢና ንሪኦ። ኣይፋልካን እቲ ዝብለካ ጥራይ ግበር። እምበኣር ሎሚ ድማ ኣነን ንስኹምን ኣብ ቅድሚ ጐይታ እቲ ዝረስሐ ኣካልና፣ እቲ እግዚኣብሔር ንኣምላኽ ክብሪ ዝኸልአ ኣካልና ሎሚ ክሕጸብ፣ ሎሚ ክጸሪ ይግብኦ። ዝሓመየት ልሳን ሎሚ ክትሕጸብ ይግብኣ። ዝዓመጸት ኢድ ሎሚ ክትሕጸብ ይግብኣ። ናብ ዓመጽን ናብ ተንኮልን ናብ ሕማቕን ዝኸደት እግሪ ሎሚ ክትሕጸብ ይግብኣ። ሕማቕ ዝሓሰበት ልቢ ሎሚ ክትሕጸብ ይግብኣ። ኣብ ጽልእን ኣብ ቅርሕንትን ኣብ ምፍልላይን ዝሓሰበት የእምሮ ሎሚ ክትሕጸብ ይግብኣ። ሎሚ ልብና ብጽልኢ ቀርሒኑ እንተልዩ ሎሚ ክሕጸብ ይግብኦ። እዚ እንተዘይኮይኑ ምሳይ ግደ የብልኩምን ይብለና ኣምላኽ። እሞ እዚ ካብ ምስ ክርስቶስ ምዃን ግደ ዝኸልኣና ዘበለ ኩሉ ከነርሕቆ ሎሚ እግዚኣብሔር ይደልየና ኣሎ። እቲ ጐይታ ሰማይን ምድርን ንጉስ ነገስታት ንሃዋርያቱሲ በጅኦም ምሕላፍ ጥራይ ከይኣኽሎስ ተደቢሩ በቲ ጽሩይ ዕጣቑ ሓጺቡስ በቲ ጽሩይ ዕጣቑ ኣእጋሮም ከንቅጽ እንከሎ፣ ኣነ ከምዚ ገይረልኩም ንዓኻትኩም እሞ ንስኻትኩም ድማ ንብጾትኩም ከምዚ ግበሩ፣ ንዓይ ምሰሉ። ብትሕትና ንትዕቢት ክስዕራ እንከሎ፣ ብለውሃት ብትዕግስቲ ንብቅን ንቁጥዓን ክስዕረን እንከሎ፣ እወ ነቶም ባሮቱ ግዝኦም ክኸውን እንከሎ፣ እዚ ንዓና ንትምህርትና እዩ። ኣነ ከምዚ ገይረልኩም እየ እሞ ንስኻትኩም ድማ ንብጾትኩም። ሎሚ ንነብስና እውን ምግባር ተሳኢንና ዘሎ እዩ ዝመስል። ንዓና ዝኸውን መንገዲ ህይወት ስሒትና። እምበኣር ኣምላኽና ከምዚ ዝበለ ናይ ኣገልግሎት ስርዓትን ትምህርትን ብግብርን ብቓልን ኣርእዩና እዩ ሓሊፉ እሞ፣ ሎሚ ነዚ ቃል እዚ ገበርቲ ክንከውን እሞ ምስኡ ግደ ክህልወና ይደልየና። ንሱ ክሓጽበና ኩለንተናና ክንህቦ፣ ንሱ ክሓጽበና ኣብ ቅድሚኡ ትሕት ክንብል ኣምላኽና ይደልየና ኣሎ። ኣነ ከምዚ ገይረልኩም እየ እሞ ንስኻትኩም ድማ ንብጾትኩም ከምዚ ግበሩ። ኣነ እንተዘይሓጺበኩም ምሳይ ግደ የብልኩምን። ክሕጸብ ዘለዎ ኣካልና ኣለሊና ናብኡ ሕጸበንን ኣንጽሃንን ክንብሎ እግዚኣብሔር ኣምላኽና ድማ ክሓጽበና ድልው እዩ። ቅዱስ ፍቓዱ ኸኣ ይኹነልና። ጸሎትናን መስዋዕትናን እግዚኣብሔር ኣምላኽና ይቀበለልና። ሕጂ ብቅዳሴ ክንኣቱ ኢና። ከምቲ ቅድም ኣቢልና ዝበልናዮ፣ ሎሚ ኣብ በቤትና ኮይንና ኩነታትና ተቐይሩ ስለ ዘሎ፣ ነዚ ትከታተሉ ዘለኹም ከም ክርስቶስ ኮይንኩም ነንሕድሕድኩም ኣእጋር ሕድሕድኩም ክትተሓጻጸቡ ቤተ ክርስቲያን ትጽዋዕ ኣላ። ሎሚ ኣብታ ንእሽተይ ቤተ ክርስቲያን ኣብ ቤትና ኮይንና ከም ቤተ ክርስቲያን፣ ቤተ ክርስቲያን እያ። ኣብ ውሽጢ ኣካላትና ድማ እታ ቤተ መቕደሰይ ዝበላ ባዕሉ፣ ንስኻትኩም ቤተ መቕደስ ህያው ኣምላኽ ምዃንኩም ደይትፈልጡን ኢኹም ኢሉና እዩ። ሎሚ ኣብኣ ኮይንና ከነገልግሎ፣ ብልቢ ከነምልኾ ኣምላኽ ይደልየና ኣሎ። እቲ ምስጢሩን ጥበቡን ናይዚ ኣብ ልዕሌና ዘሎ፣ ኣብ ዓለምና ኣንጻላልዩ ዘሎ ሓደጋ ክሳብ ዝግለጸልና፣ ፍሉጥ እኮ እዩ፣ ንጹር እዩ። ግን ንምንታይ ዕላማ ኾን ብኸምዚ ጌርካ ትግስጸና ኣለኻ ኢልና ክንሓቶ ምስትውዓሉ ክበና እግዚኣብሔር ኣምላኽ ድማ ቅዱስ ፍቓዱ ይኹን። ክብርን ምስጋናን ንኣምላኽ ይኹን፣ ስለ ቃሉ ተመስገነ ይኹን። ብ11 ሰዓተ ሌሊት ዘሐሙስ ዘኤርምያስ ነቢይ በረከቱ ትኩን ምስሌነ ለዓለመ ዓለም። ከመዝ ይቤ እግዚአብሔር ቃል ተሰምዐ በራማ ብካይ ወላህ ወገዓር። ራሔል ትበክዮሙ ለደቂቃ ወአበየት ነጊፈ ላሃ ላዕለ ደቂቃ። እስመ የሀልዉ ከመዝ ይቤ እግዚአብሔር ክልኢ ቃለኪ እምብካይ ወአዕይንተኪ እምአንብዕ እስመ ቦ ዕሴት ለምግባርኪ ይቤ እግዚአብሔር። ወይሰወጡ እምድረ ፀር ወቦ ተስፋ ዘደኃርክኪ ይቤ እግዚአብሔር። ወተመይጡ ደቂቅ ውስተ ደወሎሙ ሰሚዐ ሰማዕኩ ኤፍሬም እንዘ ይግዕር። ገሠጽከኒ ወተገሠጽኩ ከመ ላህም ዘኢተምህረ ሚጠኒ ወእትመየጥ እስመ አንተ እግዚኦ አምላኪየ። እምድኅረ ተመጠውኩ ተፈሣሕኩ ወእምድኅረ አእመርኩ ጠፋሕኩ እዴየ ወኀፈርኩ ወእትኀፈር እስመ ነሣእኩ ጽዕለተ ንእስየ ወልድ ዘአፈቅር። ኤፍሬም ሊተ ከመ ሕፃን ልህቅ ለለ ተናገርክዎ ለተዘክሮ እዜከሮ። በእንተዝ ተሀውከ አማዑትየ ሎቱ ለተሣህሎ ወእሣሀሎ ይቤ እግዚአብሔር። አቅሚ ለኪ ደመናተ ወግበሪ ለኪ ትእምርታተ ደይ ውስተ ልብኪ መጽያሕተ ፍኖት እንተ ሖርኩ ከመ ትሰወጢ ውስተ ሀገርኪ ድንግለ እስራኤል ተሰወጢ ውስተ ሀገርኪ እንዘ ትላሕዊ እስከ ማእዜኑ ትገብኢ ወለት ዑሉት። እስመ ገብረ እግዚአብሔር ሐዳሰ ውስተ ምድር ወይመጽእ ሰብእ ውስተ መድኃኒት። ከመዝ ይቤ እግዚአብሔር ጸባኦት አምላከ እስራኤል ዓዲ ይብሉ ዘነገረ በይሁዳ ወበአህጉሪሁ አመ ሜጥኩ ፄዋሆሙ። ይባርከከ እግዚአብሔር ማኅደረ ጽድቅ ደብረ ይሁዳ ወኵሉ አህጉሪሁ ኅቡረ ሐረሳውያን ወያነሥኡ መራዕየ እስመ አርወዩ ኵላ ነፍሰ ጽምእተ። ወአጽገብኩ ነፍሰ ርኅብተ። በእንተ ዝንቱ ነቃህኩ ወርኢኩ ወጥዕመኒ ንዋምየ። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም። ከመዝ ይቤ እግዚአብሔር ብፁዕ ዘቦ ዘርእ በጽዮን ወዘቦ አብያት በኢየሩሳሌም። እስመ ናሁ ንጉሥ ጻድቅ ይነግሥ ወመላእክትኒ በጽድቅ ይኴንኑ። ወየኀብእ ሰብእ ቃሎ ወይትኀባእ ከመ ዘይሰጠም ውስተ ቀላይ ወያስተርኢ በጽዮን ከመ ፈለግ ዘይውሕዝ ክብሩ በምድር ጽምእት። ወኢይትዌከሉ እንከ በእጓለ እመሕያው ዳእሙ ይጸምኡ በእዝኖሙ። ወልብ ድኩም ይሰምዕ አእምሮ ወልሳንኒ ጸያፍ ፍጡነ ይሜህር ነገረ ሰላም። ወኢያጽህብዎ እንከ ለአብድ ከመ ይኩን መልአከ ወኢይብለከ እንከ ወዓሊከ አርምም። እስመ አብድሰ እበደ ይነብብ ወልቡኒ ከንቶ ይሔሊ ከመ ይግበር ዐመፃ ወከመ ይንብብ ኃጢአተ በኀበ እግዚአብሔር ከመ ይዝሩ ነፍሰ ርኅብተ ወከመ ይሰረቅ ነፍሰ ጽምእተ። እስመ ሕሊናሆሙ ለእኩያን ዐመፃ ትመክር ከመ ይቅትልዎ ለነዳይ በነገረ ዐመፃሆሙ ወከመ ይገፈቱ ፍትሐ በምስኪናን። ጻድቃንሰ ጥበበ ይመክሩ ወትነብር ይእቲ ምክር። አንስት ብዑላት ተንሥኣ ወስምዓ ቃልየ አዋልድ ምእመናት አጽምዓኒ ነገርየ። ለለ ዓመት ግበራ ተዝካረ ዕለተ ሕማም እንተ ትትሔዘብ ኀለፈ ቀስም ወኀልቀ ወኢይመጽእ እንከ። ደንግጻ ወተክዛ እለ ትትአመና ዕርቃ ወተሰለባ። እስራ ሐቌክን ኅፍጣ አጥባተክን በእንተ ገራህት መፍትው ወበእንተ ዐጸደ ወይን መፍርይ ወበእንተ ምድረ ሕዝብየ መፍትው ይበቍል ሦክ ወአሜከላ ውስተ ገራውሂሆሙ ወይሰዐር ትፍሥሕት እምኵሉ አብያቲሆሙ። ሀገር ብዕልት ትመዘብር አብያቲሃ የኀድጉ ሀገሪሆሙ ብዕለ ወትርሲተ አብያቲሆሙ ወይከውና አህጉሪሆሙ በዓታተ እስከ ለዓለም በዓለሞሙ ለአእዱገ ገዳም ወለመራዕየ እንስሳ እስከ ይመጽእ ላዕሌክሙ መንፈስ እምአርያም ወይከውን በድን ከርሜለ ወይከውን ከርሜል ኦመ ወየዐርፍ ፍትሑ ውስተ ገዳም ወጽድቅሂ ውስተ ቀርሜሎስ የኀድር ወይከውን ሰላም በምግባረ ጽድቅ ወትእኅዝ ጽድቅ መካነ ምዕራፍ ወይትዌከሉ ቦቱ እስከ ለዓለም ወይነብር ሕዝብ ውስተ ሀገረ ሰላም ወይነብር ተአሚኖ ወየዐርፍ ውስተ ብዕል። እመኒ ወረደ በረድ ኢይበጽሐክሙ ወይትአመኑ እለ ይነብሩ ውስተ ኦም ከመ እለ ይነብሩ ሐቅለ። ብፁዓን እለ ይዘርኡ ኀበ ቦቱ ማይ ወኀበ ይከይዶ ላህም ወአድግ። አሌ ሎሙ ለእለ ያኀስሩክሙ ወለክሙሰ አልቦ ዘያኀስረክሙ። ወዘሂ ለክሙ ዐለወ አኮ ኪያክሙ ዘዐለወ። ወይሠገሩ ዐላውያን ወይእኅዝዎሙ በከመ ቍንቁኔ ልብስ ከማሁ ይትመውኡ። እግዚኦ ተሣሃለነ እስከ ኪያከ ተወከልነ። ወኮነ ዘርኦሙ ለዐላውያን ለሀጕል ወለመድኃኒትሰ ለአመ ምንዳቤነ። እምግርማ ቃሉ ደንገፁ አሕዛብ በፈሪሆትከ ወተዘርዉ አሕዛብ። ወይእዜኒ ናሁ ይትጋብኡ ምህርካክሙ ንኡሰ ወዐቢየ ከመ ይትጋባእ አንበጣ ከማሁ ይትዋነይ ብክሙ። ቅዱስ እግዚአብሔር ዘየኀድር ውስተ አርያም ወምልእት ጽዮን ጽድቀ ወርትዐ ወያገብእዎሙ በሕግ ውስተ መዛግብተ መድኃኒት። መጽአ ጥበብ ወምክር ወጽድቅ እምኀበ እግዚአብሔር እስመ ቦ መዛግብተ ጽድቅ። ናሁ በግርማክሙ ፈርህክሙ እለ ቀዲሙ ትፈርህዎሙ አንትሙ ወይርዕዱ እምኔክሙ ወይትፌነዉ። ሐዋርያት እንዘ መሪረ ይበክዩ ወይስእሉ ሰላመ እስመ ማሰነ ፍኖቶሙ ወኀለፈ ግርማሆሙ ለአሕዛብ ወተስዕረ ኪዳኖሙ ወኢትረስይዎሙ ከመ ዕደው ለሐወት ምድር ወተኀፍረ ሊባኖስ ኦመ ኮነ ሳሮን ወተዐውቀ ገሊላ ወቀርሜሎስሂ። ናሁ ይእዜ ይትነሣእ ይቤ እግዚአብሔር ይእዜ ይሴባሕ ወይእዜ ይትሌዐል አነ እስከ ይሬኢ ይእዜ ወይእዜ ታነክሩ። ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም። ናሁ ይሌቡ ቍልዔየ ወይትሌዐል ወይከብር ወይትፌሣሕ ፈድፋደ። በከመ ያነክሩ በእንቲአከ ብዙኃን ከመ ነኪራን ርእዩ እምሰብእ ወክብርከ እምእጓለ እመሕያው። ኪያሁ ያነክሩ አሕዛብ ብዙኃን ወኢይትፌሥሑ አፉሆሙ ነገሥት። እስመ ለእለ ይዜነውዎሙ በእንቲአሁ ያአምርዎ ሀለዎሙ ወእለኒ ኢሰምዕዎ ሀለዎሙ ይለብውዎ። እግዚኦ መኑ የአምነነ ቃለነ ወለመኑ ተከሥተ መዝራዕቱ ለእግዚአብሔር። ወነገርነ ከመ ሕፃን በቅድሜሁ ወከመ ሥርው በውስተ ምድር ጽምእት። አልቦ ራእይ ወኢትርሲት ወርኢናሁ ወአልቦ ራእይ ወአልቦ ላህ። ወራእዩሂ ምኑን ወትሑት እምኵሉ ሰብእ። ብእሲ ቅሡፍ ውእቱ ወሕሙም እስመ ሜጠ ገጾ ወአስተርሐቅዎ ወኢሰሐብዎ። ወውእቱሰ ጾረ ሕማመነ ወበእንቲአነ ሐመ። ወንሕነሂ ርኢናሁ ሕሙመ ወቅሡፈ ወሕሙመ ወውእተ ወውእቱሰ ቈስለ በእንተ ኃጣውኢነ ወሐመ በእንተ ጌጋይነ። ትእምርተ ሰላምነ በላዕሌሁ ወበቍስለ ዚአሁ ሐየውነ። ኵልነ ከመ አባግዕ ተገደፍነ ብእሲኒ ዘዘዚአሁ ሖረ በፍኖቱ ውስተ መስሕተ ወመጠዎ እግዚአብሔር በእንተ ኃጣውኢነ። ወውእቱሰ ኢከሠተ አፉሁ በሕማሙ ወመጽአ ይጠባሕ ከመ በግዕ። ወከመ በግዕ ዘኢይነብብ በቅድመ ዘይቀርጾ ከማሁ ዘኢከሠተ አፉሁ በሕማሙ። እስመ ይነሥእዎ ለፍትሑ መኑ ይነግር ልደቶ። እስመ ተአተተ እምድር ሕይወቱ። በኃጢአተ ሕዝብየ በጽሐ ለሞት። ወእሁብ እኩያነ ህየንተ መቅበርቱ ወአብዕልተ ህየንተ ሞቱ። እስመ ኢገብረ ኃጢአተ ወኢተረክበ ሐሰት ውስተ አፉሁ። ኢይፈቅድ እግዚአብሔር ያንጽሖ እምነ መቅሠፍቱ። ወእመኒ ወሀብኩክሙ በእንተ ኃጢአት ትሬኢ ነፍስክሙ ዘርአ ነዋኀ የሐዩ። ወይፈቅድ እግዚአብሔር ያእትት ሕማመ እምነፍሱ ወያርእዮ ብርሃነ ወይፈልጦ በጥበብ ወያጸድቆ ለጻድቅ ለዘይትቀነይ ሠናየ። ወለብዙኃን እምኃጢአቶሙ ውእቱ ይደመስስ። በእንተዝ ውእቱ ያወርሶሙ ለእስራኤል ወይማርኮሙ ለጽኑዓን። እስመ ተውህበት ለሞት ነፍሱ ወተኈለቀ ምስለ ኃጥኣን ወውእቱ ጾረ ኃጢአቶሙ ለብዙኃን ወበእንተ ኃጢአቶሙ ተውህበ ውእቱ። ትትፌሣሕ መካን እንተ ኢትወልድ ትኬልህ ወተአወዩ እንተ ኢተሐምም እስመ ብዙኅ ውሉዳ ለመዓስብት። ምንት ባቲ ምት። እስመ ይቤ እግዚአብሔር አርሕቢ መታክለ ለደብተራኪ ወትክሊ ዐጸደኪ ወኢትምሐኪ አንህኬ አሕባለኪ ወአጽንዒ መታክለኪ ዓዲ ለጸጋም ወለየማን አንጦልዒ። እስመ ዘርእኪ ይወርሱ አሕዛብ ወትነብሪ አህጉረ መዝቡረ። ወኢትፍርሂ እስመ ተኀፈርኪ ወኢትኅፍሪ እስመ ጸአሉኪ ወትረስዒ ኀፍረተኪ ዘለዓለም። ኢትዘከርዮ ለጽእለትኪ ዘአመ ማዕሰብኪ እስመ እግዚአብሔር ዘገብረ ለኪ እግዚአብሔር ጸባኦት ስሙ። ወውእቱ አምላከ እስራኤል ዘአድኀነኪ ዘይሰመይ በኵሉ ምድር። አኮ ከመ ብእሲት ኅድግት ወንዝህት ዘጸውዐኪ እግዚአብሔር ወአኮ ከመ ብእሲት ጽእልት እምንእሳ ይቤ አምላክኪ። ኅዳጠ መዋዕለ ኀደግኩኪ ወበዐቢይ ምሕረት እሠሀለኪ። በኅዳጥ መዓት ሜጥኩ ገጸኪ እምኔየ ወበምሕረት ዘለዓለም እሠሀለኪ ይቤ እግዚአብሔር ዘአድኀነኪ። ትንቢት ኢሳይያስ ምዕራፍ 52 ካብ 15 ክሳብ 21። ድሕሪ ሕጂ ዘይተገዝረን ርኹስን ኣባኺ ኣይክኣቱን እዩ እሞ፣ ኣቲ ጽዮን ንቕሒ፣ ንቕሒ፣ ሓይልኺ ልበሲ። ኦ ኢየሩሳሌም፣ ኣቲ ቅድስቲ ኸተማ፣ እቲ ብሉጽ ልብስኺ ልበሲ። ኣቲ ኢየሩሳሌም፣ ተጐጓኺ ንገፊ፣ ተንስኢ ተቐመጢ፣ ኣቲ ብርኽቲ ጓል ጽዮን፣ ንማእሰርቲ ክሳድኪ ፍትሕዮ። እግዚኣብሔር ከምዚ ይብል፣ ብኸምኡ ተሸጥኩም፣ ብዘይ ገንዘብ ከኣ ክትብጀዉ ኢኹም። እግዚኣብሔር ኣምላኽ ከምዚ ይብል፣ ህዝበይ ምእንቲ ኣብኣ ክነብር ቀደም ናብ ግብጺ ወረደ፣ ኣሶር ከኣ ብዘይ ምኽንያት ጠቕዖ። ህዝበይ ብዘይ ምኽንያት ካብ ዝማረኽ ሕጂ ኣብዚ እንታይ ኣሎኒ ይብል እግዚኣብሔር። ገዛእቲ ኸኣ ይጭድሩ፣ ስመይ እውን ኩሉ ግዜ ኩሉ መዓልቲ ይጽረፍ ኣሎ። ስለዚ ህዝበይ ንስመይ ክፈልጦ እዩ። ስለዚ በታ መዓልቲ እቲኣ እኔኹልካ ዝብል ኣነ ከም ዝኾንኩ ክፈልጥ እዩ ይብል እግዚኣብሔር። እቲ ብስራት ዘበስር፣ ሰላም ዘውሪ፣ ሰናይ ዘበስር፣ ምድሓን ዘውሪ፣ ንጽዮን ከኣ ኣምላኽኪ ይነግስ ዝብል ኣእጋሩ ኣብ ኣኽራን ክንደይ ጽቡቓት እየን። እግዚኣብሔር ናብ ጽዮን ምስ ተመልሰ፣ ዓይኒ ንዓይኒ ክርእይዎ እዮም እሞ፣ እቶም ድርቱምኪ ድምጾም ዓው ኣቢሎም ሓቢሮም እልል ክብሉ እዮም። ኣትን ዑናታት ኢየሩሳሌም፣ እግዚኣብሔር ንህዝቡ ስለ ዘጸናንዖ፣ ንኢየሩሳሌም ስለ እተበጀዋ ብሓጎስ ዕልል በላ፣ ሓቢርክን ኣመስግና። እግዚኣብሔር ኣብ ቅድሚ ዓይኒ ኩሎም ኣህዛብ ነቲ ቅዱስ ቃል ቅልጽሙ፣ ቃል ወሰናት ምድሪ ኸኣ ምድሓን ኣምላኽና ክርእያ እየን። ረሓቑ፣ ረሓቑ ካብ ዝውጹ፣ ርኹስ ከቶ ኣይትተንክዩ። ኣቱም ኣቑሑ እግዚኣብሔር እተጸሩ፣ ካብ ማእከል ውጹ፣ ንጽሁ። እግዚኣብሔር ቀቅድሜኹም ክኸይድ፣ ኣምላኽ እስራኤል ድማ ደጀንኩም ክኸውን እዩ እሞ፣ ብታህዋኽ ኣይክትነቕሉን ብምህዳም ከኣ ኣይትግስግሱን ኢኹም። እንሆ ባርያይ በእምሮ ኸስልጥ፣ ክኸብር፣ ልዕል ክብል፣ ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም ተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸኣ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም። ትንቢት ኢሳያስ 53 ካብ 1 ክሳብ መጨረሻ። ነዚ ምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ኣብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ርአናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርብዩን እዩ። በዓል ስቓይ ብሕማም ሉዱይ፣ ከምቲ ኣብ ቅድሚኡ ገጾም ዝጉልበብሉ ሰብ እተዋረደ እዩ። ንሕማምና እውን፣ ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም ተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኹብኮብ ገንሸል፣ ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ፣ እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ፣ ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋዕቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ኸንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነብሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ዝተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጸውረ፣ ምእንቲ በደለኛታት ከኣ ለመነ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ፣ ቅዳሴ ክንጅምር ንጸሎት ርእስና ነድንን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጽ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ ጐይታ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስርየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ። ሕደገልና፣ ስርየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ነጻ ዝወጻናን ግበረና። ንኹሉ ፍትሓዮም። ሓጢኣተኛን ዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳት ንብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ምስትውዓልካን ምስጢርካን ጥበብካን ግለጸሎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንዙኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ኣሜን። ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጉዛዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም። ኣሜን። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኦ ልዑል እግዚኣብሔር ኣምላኽና፣ ንምድሓንና ነዚ ዓብዪ ምስጢር እዚ ዝምሃርካና፣ ንሕና ትሑታት ባሮትካ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቑዓት ክነስና ዝጸዋዕካና ንስኻ ኢኻ። ኦ መምህርና፣ ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና፣ ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕቤትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ኦ ወሃብ መድሃኒት ጸጋን እትልእኽ እግዚኣብሔር፣ ንነፍሲ ወከፍ ኣብ ኩሉን ብኹሉን እትገብር ኦ ጎይታ ኣምሃና፣ ኣብ ቅድሜኻ ቅብልቲ ከም እትኸውን ግበረልና። እወ ጎይታናን ኣምላኽናን ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ሃብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡ ምስ መንፈስ ቅዱስ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ሃሌሉያ። ኣነስ ብብዝሒ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምፍራህ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታይ፣ ምህልላ ኣፈይ ስለ ዝሰማዕኻኒ፣ ብምሉእ ልበይ ክግዝኣልካ እየ፣ ኣብ ቅድሚ መላእኽትኻ ክዝምረልካ እየ። ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ኸኣ ብሓጎስ ደስ ይብሎም። ብስምዕታ ትነጽገኒ እሞ እነጽህ፣ ትሓጽበኒ፣ ካብ በረድ ከኣ እጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን፣ ካብ ዝተሰወረኒ ኣንጽሃኒ። ንባርያኻ ኸኣ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ እሓጽብ፣ እወ ጎይታ፣ መሰዊእኻ ድማ እዓውድ ኣለኹ። ኣብ ድንኳንካ ዘርኩ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሚ እቶም መከራ ዘጽግቡኒ መኣዲ ሠራዕካለይ፣ ንርእሰይ ድማ ብዘይቲ ቀባእካዮ። ጽዋዕካ ጽኑዕ የርዊ፣ ጽዋዕ ህይወት እቕበል፣ ስም እግዚኣብሔር ከኣ እጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን መንፈስ ቅዱስን ንዘለኣለም ኣለም ኣሜን። እግዚኣብሔር ኣምላኽና እንለብሶ ኣልባስ፣ ልብሲ ጽድቂ፣ ልብሲ ቅንዕና፣ ልብሲ ሓቂ፣ ልብሲ ኣገልግሎት ክትገብረልና ንልምነካ ኣለና። ሰማያዊ ልብሲ ድማ ንኹልና ከተልብሰና እግዚኣብሔር ኣምላኽና በዚ መዓልቲ እዚ ምሳኻ ክፍሊ ክህልወና፣ ኩለንተናና ከተጽርየና ንልምነካ ኣለና። ኣገልግሎትና ሕረ፣ መስዋዕትና ተቐበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር ኣብ ኣዜ ኩሉ ዓለም ኣምላክነ ወወልድ ወወልድ ወሃብ ኢየሱስ ክርስቶስ መድኃኒነ በብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተስደምም እያ። እዛ ሰዓት እዚኣ ክንደይ ተፍርህ እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን። እምንብሃ ቅድስት ቤተ ክርስቲያን በንቀጳዝዮን። እምነብሃ ቅድስት ቤተ ክርስቲያን ሃሌሉያ። እመ ቦ ብእሲ ምእመናን ዞባ ቤተ ክርስቲያን በጊዜ ቅዳሴ ወይሰምዓ መጻሕፍተ ቅድሳት። ወኢተዐገሠ እስከ ይፈጽሙ ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ። ከመ ዝመሀሩነ ሐዋርያት ቅዱስ ሓንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅቡእ ዘወረደ እምሰማያት ወሃቤ ሕይወት ለኵሉ ዓለም። ኦ ጐይታ፣ ነዚ ቁርባን እዚ ንዓኻ ንዘቕረቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ክልተ ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ኣማሆም ተቐበል። ኣባይቶም እውን ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ፣ ከምኡ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ እደሊ ኣለኹ እሞ፣ ገጽካ ካባይ ኣይትምለስ። ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ሸለል ኣይትበለኒ፣ ኣምላኸይን መድሓንየን ኢኻ እሞ። ኣውሎጂዮስ ቺሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር። ኣጊዮስ ማንጦስ ማልማ መንጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልብሲ ቦፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕብል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውዲ ኦሪና፣ ኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ዝተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል። በጃ ሓጢኣት ይኹን፣ በዛ ዓለም ዝመጽእን ሰናይ ዋጋ ፍደዮ። ሎምን ኩሉ ሳዕን ንዘለኣለመ ዓለም ኣሜን። ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ። ብርባርባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንዘወትር ዕለት ንዓለመ ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ናብ ቃና ናይ ገሊላ ምስ ጸውዑኻ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ፣ ሕጂ እውን ባርኮ። ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኩን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንስርየት ሓጢኣትን ንልቦናን ንምኽርን መንፈስ ቅዱስን ይኹን፣ ሎምን ኩሉ ሳዕን ዘለኣለመ ዓለም። ብሓቂ ሰብ ዝኾንካ ኣምላኽ፣ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ኩሉ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ፣ ሎምን ኩሉ ሳዕን ዘለኣለመ ዓለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንናዮ ኩሉ ይስምዓና። ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ናይ ኣሮንን ናይ ዘካርያስን ካህናት መስዋእቲ ከም ተቐበለ፣ መስዋእትናን ቁርባንናን ብሩህ ገጹ ይቀበለልና። ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ዝለመነ ክህነትና ይሓሉ፣ መስዋእትናን ቁርባንናን በብሩ ገጹ ይቀበል። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር፣ ኦ ጎይታ ክትድሕነኒ ስመር። ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል። ኣሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። በአብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር ኩልክም ኣሕዛብ። ሰብሕዎ ኩሎሙ ህዝብ። ምሕረቱ ላዕሌነ። ጽድቁሰ ለእግዚአብሔር ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌሉያ። አሜን። ሃሌሉያ። ተንሥእ ሰላም ለኩልክሙ። ገባሬ ሠናይ ላዕሌነ እግዚአብሔር መሐሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኣኃዜ ኩሉ እግዚአብሔር ኣምላክነ። ከመ ይምሐረነ እግዚአብሔር ወይሣሃል። መቅሠፍቲ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ናትካ ቅድስቲ ዕለት እዝን ኩሉ ዘመን ህይወትና ንዓኻ ብምፍራህ ፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዕዓል ጸላእን፣ ኦ ጎይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና፣ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወዪ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። እግዚኣብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል፣ ካብዚ ብሩኽ ምስጢር ብሓድነት ንምቕባል ብቑዓት ይገብረና። ሓጢኣትና ክሰርየልና ድለዩን ለምኑ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። ደጊምና ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባእ። እግዚኣብሔር ኣምላኽና ንኹሉ እትሕዘን ንልምነካ ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዝኾነ ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ተቐቢልካ ብጽሒቶም ክትከውን ንኹሎም ዓስቢ በረኸት ሃቦም። ብሓደ ወድኻ ምስኡ ምስ መንፈስ ቅዱስ ምስጋና ክብርን ስልጣንን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። ተሣሃለነ። ሰላም ለኩልክሙ። መንፈስከ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነትና ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸና ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦትና ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ፣ ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ እውን ለውጦ፣ ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስ ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። በምሳሌ እቲ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚኣብሔር በፍርሃት። እግዚኦ። ንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ውፉይ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያን ኩሉ ግዜ ናይ ክህነት ስራሕ ንዝጸንሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰር ዓመጻን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ፣ ሕጂ ኸኣ ኦ መፍቀሪ ሰብ ካብ ምሕረትካ ንልምን ንደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን፣ ኣቦታተይን ኣዴታተይን ኣሕዋተይን ኣሓተይ ምእንታይ፣ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት፣ ንሓጢኣትና ስርየት ሃበና፣ ባርኸና፣ ናጻ ግበረና፣ ንኹሉ ዝኻን ፍትሓዮም። ኦ ለዋህ ጎይታና ኣምላኽና መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንኣኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻ ምሳኻ ማዕረ መሕወዮም ዝኾነ መንፈስ ቅዱስ ሎምን ኩሉ ሳዕን ንዘለዓለም ዓለም ኣሜን። እግዚኣብሔር ምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ሃይማኖትና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ኦ ጎይታ። እግዚኣብሔር ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም ክኸፍለና ምእንቲ ላእካን ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ናይ ሃይማኖት ቃሉ ከቃንዑ ንቤተ ክርስቲያን ኣገልገልትታት ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ እንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቶም ፍርሃቶም ክሳብ ፍጽምታ ክህቦም ጻምኦም ድማ ክቕበል ምእንቲ ቀሳውስት ንልምን ኣሎና። እግዚኣብሔር ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ዲያቆናት፣ ተራዳእቲ ዲያቆናትን መጻሕፍቲ ኣንበብቲ መጻሕፍትን መዘምራን ንልምን ኣሎና። እግዚኣብሔር ልማኖአን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታትን ረዳኢ ዘይብለን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንልምን ኣሎና። ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣን ንልምን ኣሎና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ብመንገዲ የማን ክመርሖም፣ ናብ ማሕደሪኦም ብሰላም ክመልሶም፣ ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ምእንቲ ነናይ ዕለት ሲሳዮም ክህቦም፣ ምእንቲ ጥሙያትን ጽሙኣትን ንልምን ኣሎና። ፈጺሙ ከረጋግኦም፣ ምእንቲ ሕዙናትን ጉሁያትን ንልምን ኣሎና። ኣሜን። ካብ ማእሰርቶም ክፈትሖም፣ ምእንቲ እሱራት ንልምን ኣሎና። ነናብ ሃገሮም ክመልሶም፣ ምእንቲ ምሩኻት ንልምን ኣሎና። ትዕግስትን ቅኑዕ ትምህርትን ክህቦም፣ ፍጹማት ጻምኦም ከኽፍሎም፣ ምእንቲ ዝተሰዱ ሰባት ንልምን ኣሎና። ብቕልጡፍ ክፍውሶም፣ ምሕረቱን ጸግኡን ክልእኸሎም፣ ምእንቲ ሕሙማትን ድውያትን ንልምን ኣሎና። ናይ ዕረፍቲ ቦታ ክህቦም፣ ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚኣብሔር በደሎም ከይሓሰበ ካብ ቁጥዕኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትናን ኣሕዋትናን ንልምን ኣሎና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም፣ ምእንቲ ዝናም ንልምን ኣሎና። እግዚኣብሔር ንኣፍላግ ክሳብ ወሰን ዓቕሞም ክመልእ፣ ምእንቲ ማያት ኣፍላግ ንልምን ኣሎና። ኣሜን። እግዚኣብሔር ንምድሪ ዝራእን ዘውጸልን ፍረ ክህባ፣ ምእንቲ ፍረ ምድሪ ንኹልና ብጸሎት ንልምን፣ መንፈስ ሰላም ክኸድነና ንልምን ኣሎና። እምበኣር ብመንፈስ ቅዱስ ተስእለ ዲና ኽና ብጸጉ ክንዓቢ መሰረት ነቢያት ክነጸለልና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ዘለዓለማዊ ኣምላኽ መጀመርታ መወዳእታን ዘይብልካ ቀዳማይን ዳሕረዋይን፣ ብጥበብካ ዓቢ፣ ብስራሕካ ሓያል፣ ብምኽርኻ ፈላጥ፣ ብሓይልኻ ጽኑዕ ዝኾንካ፣ ኣብ ኩሉ ዘለኻ፣ ኣብ ኩሉ እውን እትነብር፣ ኦ ጎይታ፣ በዛ ሰዓት እዚኣ ምሳና ኩን፣ ኣብ ማእኸልና ደው በል፣ ልብና ኣንጽህ፣ ሰብነትና፣ ነብስናን ስጋናን መንፈስናን ድማ ቀድስ፣ ብፍልጠትን ብዘይፍልጠትን ካብ ዝገበርናዮ ካብ ኩሉ ሓጢኣትና ንጹሃን ኣንጽሃና፣ ናብ ውሽጣዊት መጋረጃኻ፣ ናብ ክብርትን ቅድስን ናይ ዘለኣለም መሕደሪኻ እተእቱ ነባቢ መስዋእቲ፣ መስዋእቲ በረኸትን ክንስዋእ ሃበና፣ ኦ ጎይታ። ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣለና። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸሊ፣ ኦ ጎይታ። ንብፁዕ ቅዱስን ርእሰ ሊቃነ ጳጳሳትና ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ኦ ጎይታ። ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ፣ ምእንቲ ጳጳስና ኣባ መቃርዮስ፣ ምእንቲ ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ሃይማኖቶም ቅኑዕ ዝኾነ ክርስትያን ጸልዩ። ኦ ጎይታ፣ ንማሕበርና ዘክሮም፣ ባርኮም። ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓና ንኣገልገልትኻ ብድሕሬና ንዝመጽእ ትውልዲ ጸጋ ሃበና። ክሳዕ መወዳእታ እስትንፋስ መዋእል ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ። ቅዱስ ስምካ፣ ብሩኽ ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋናን ስልጣንን ብኡ ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥእ ለጸሎት። ተሣሃለነ ሰላመ ለኩልክሙ። መንፈስከ። ስገድ ወመንፈስ ቅዱስ እንዘ ሠለስቱ አሐዱ። ስገድ። ወወልድ ወመንፈስ ወሰገደ። ወመንፈስ ቅዱስ ሰለስቱ ኣሐዱ ማርያም ወላዲተ ኣምላክ። ኣንቲ ውእቱ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጎሲ፣ ደስ ይበልኪ በላ። እግዚኣብሔር ምሳኺ እዩ። ክርስቶስ ወድኺ ለምንልና። ሓጢኣትና ሓድገልና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ዘበለ ክሳብ ምጽኣት ጎይታ ዝተፈለየ ይኹን። መልእኽቲ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 11 ፍቕዲ ክንደይ እያ ትጅምር ኣቦና? 17 ድያ? 13። ካብ 20 ትጅምር ኣላ። 11 ክሳብ 20 ድያ? ካብ 20 ክሳብ 30። መልእኽቲ ጳውሎስ ምዕራፍ 11 ካብ ፍቕዲ 20 ክሳብ 30። ብግዜ ብልዕኹም ነፍሲ ወከፍኩም ነፍሲ ወከፍኩም ተቐዳዲሙ ድራሩ ይበልዕ። እቲ ሓደ ይጠሚ፣ እቲ ሓደ ይሰክር ኣሎ እሞ፣ ከምኡ እቲ ብሓደ ምእካብኩም ንምብላዕ መኣዲ ጐይታ ኣይኮነን። ክትበልዑን ክትሰትዩን ኣባይቲዶ የብልኩምን እዩ? ወይስ ንማሕበር ኣምላኽ ንዒቕኩም ዲኹም? ነቶም ዘይብሎም እተሕፍርዎም ዘለኹም እንታይ እሞ ክብል እየ? በዚዶ ክንእደኩም? ኣይንእደኩምን እየ። ኣነ ካብ ጐይታ እተቐበልክዎ እየ እሞ፣ ንዓኻትኩም እውን ዝነገርክዎ፣ ጐይታና ኢየሱስ ክርስቶስ በታ ዝተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ ወሲዱ ብልዑ። እዚ ምእንታኻትኩም እተዋህበ ስጋይ እዩ። እዚ ንመዘከርታይ ግበርዎ በለ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓላ እሞ፣ እዛ ጽዋእ እዚኣ ብደም ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጐይታ ዝሰቲ ንሱ ኣብ ናይ ጐይታ ስጋን ደምን እዩ ዘዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ስጋ ጐይታ እንተ ዘየለለየ ርእሱ እዩ ፍርዲ ዘምጽእ። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ናይ ኣብ ጸጋ ናይ ወልድ በረኸት፣ ናይ ኣብ በረኸት ናይ ወልድ ጸጋ ናይ መንፈስ ቅዱስ ሃብቲ ኣብ ጽርሃ ጽዮን ቅድስቲ ከም ዝወረደ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናይ መላእክት ፈዋስየ ድውያን ዘነሣእከ አክሊለ። ሰአል ወጸሊ በእንቲአነ አድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ንጽሕት ወውቅብት ኅሪት ወሥምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወት እምአፈ ጴጥሮስ ሐዋርያ በረከቱ የሀሉ ምስሌነ ለዓለመ ዓለም። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ 11 ክሳብ ፍጻሜ። ኣቱም ፍቁራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ነፍሲ ዝዋጋእ ስጋዊ ትምኒት ርሓቑ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ብሰናይ ግብርኹም ርእዮም በታ መዓልቲ ሓተታ ንኣምላኽ ምእንቲ ኸመስግንዎ፣ ኣብ ማእከል ኣህዛብ ኣኻይዳኹም ኣጸብቑ። ከምዚ ሰናይ እናገበርኩም ዕሽነቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ እሞ፣ ነቲ ኸም ኣብ ላዕሊ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ፣ ንገበርቲ ሰናይ ክንእዱ ካብኡ እተላእኹ መኳንንቲ፣ ስለ እግዚኣብሄር ኢልኩም ንስርዓት ሰብ ዘበለ ተገዝኡ። ከም ውጹኣት ሓራ፣ ከም ኣገልገልቲ ኣምላኽ እምበር፣ ከምቶም ነቲ ሓርነትሲ መጐልበቢ ክፍኣት ዝገብርዎ ኣይትኹኑ። ንኹሉ ሰብ ኣኽብሩ፣ ሕውነት ኣፍቅሩ፣ ንኣምላኽ ፍርህዎ፣ ንንጉስ ኣኽብርዎ። ኣቱም ግዙኣት፣ ነቶም ዓመጽቲ ኸኣ እምበር፣ ነቶም ሕያዎት ልኡማትን ጥራይ ዘይኮነስ፣ ብፍርሃት ዘበለ ንጐይተትኩም ተኣዘዝዎም። ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚጹ ጓሂ እንተ ተዓገሰ፣ እዚ ጸጋ እዩ። ሓጢኣት እናገበርኩም መውቃዕቲ እንተ ተዓገስኩም፣ እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተ ተዓገስኩም፣ እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ተጸዋዕኹም እሞ፣ ክርስቶስ ከኣ ምእንቲ ኣሰኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ። ንሱ ሓጢኣት ዘይገበረ፣ ተንኰል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ኸኣ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ፣ ንሓጢኣት መዊትናስ ንጽድቂ ምእንቲ ኽንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ፣ ብቑስሊ ኢኹም ዝሓወኹም። ከም እተባረራ ኣባጊዕ ኔርኩም ኢኹም፣ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም። የሕዋተይ፣ ንዓለምን ነቲ ኣብ ዓለም ዘሎ ኣይተፍቅሩ፣ ከመይ ዓለምን ፍትወታን ሓለፍቲ እዮም። ቅዱስ ስሉስ ማይበረን በእንተ ቅዱስ ስምከ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያት እዩ። በረኸቶም ረድኤቶም ምስ ኩልና ህዝበ ክርስቲያን ኩሎም ኩሉ ሳዕን ዘለዓለመ ዓለም ኣሜን። ግብሪ ሃዋርያት ምዕራፍ 8 ካብ ፍቕዲ 26 ክሳዕ ፍጻሜ። መልኣኽ እግዚኣብሔር ግና ንፊልጶስ፣ ተንስእ እሞ በታ ካብ ኢየሩሳሌም ንጋዛ እተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸኣ ባዲማ እያ ኢሉ ተዛረቦ። ተንሲኡ ኸኣ ከደ። እንሆ ድማ ኢትዮጵያዊ ስሉብ ሰብኣይ ኣብ ህንደኬ ንግስቲ ኢትዮጵያ ስልጡን ኣዛዝ ኩሉ ገንዘባ ዝነበረ ክሰግድ ናብ ኢየሩሳሌም መጺኡ ነበረ። ክምለስ ከሎ ኸኣ ኣብ ሰረገልኡ ተቐሚጡ ትንቢት ኢሳይያስ የንብብ ነበረ። መንፈስ ከኣ ንፊልጶስ፣ "ሕለፍ፣ ናብቲ ሰረገላ ቅረብ" በሎ። ፊልጶስ ናብኡ ምስ ደየበ ጎየየ። ነቢይ ኢሳይያስ ከንብብ ሰምዖ እሞ፣ "እዚ ተንብቦስ ተስተውዕሎ ዶ ኣለኻ?" በሎ። ንሱ ኸኣ ሓደ እኳ ከይመሃረኒ ከመይ ኢሉ ይኾነለይ በለ። ንፊልጶስ ከኣ ደይቡ ምስኡ ክቕመጥ ለመኖ። እቲ ዘንብቦ ዝነበረ ክፍሊ ጽሑፍ ከኣ እዚ እዩ። ከም በጊዕ ናብ ማሕረዲ ተሳሕበ፣ ኣብ ኢድ ቆራጺኡ ኸኣ ስቕ በለ ዝብል ገንሸል ከኣ ከምኡ ኣፉ ኣይከፈተን። ብምውራዱ ፍርዲ ተሳዕረ። ህይወቱ ኣብ ምድሪ ተንቀሳቒሳ እያ እሞ፣ ንወለድኡ መን ከዘንትዎ ይኽእል? እቲ ስሉብ ከኣ ንፊልጶስ፣ እቲ ነቢዩ ብዛዕባ መን እዩ እዚ ዝብል ዘሎ? ብዛዕባ ርእሱ ዶ ወይስ ብዛዕባ ካልእ እዩ ዝብል ዘሎ? እስኪ ንገረኒ፣ እልምነካ ኣለኹ ኢሉ መለሰሉ። ፊልጶስ ከኣ ኣፉ ኸፈተ፣ ኣብዛ ጽሕፈት እዚኣ ጀሚሩ ድማ ብዛዕባ ኢየሱስ ወንጌል ሰበኸሉ። መገዲ ክኸዱ ከለዉ ድማ ናብ ማይ በጽሐ። እቲ ስሉብ ከኣ፣ እንሆ፣ ማይ ከይጥመቕከ እንታይ ይኽልክለኒ? በለ። ፊልጶስ ከኣ፣ ብኹሉ ልብኻ እንተ ኣሚንካ ይኾነልካ እዩ በሎ። ንሱ ኸኣ፣ ኢየሱስ ክርስቶስ ወዲ ኣምላኽ ምዃኑ እኣምን ኣለኹ ኢሉ መለሰሉ። ነታ ሰረገላ ደው ከብልዋ ኸኣ ኣዘዘ። ፊልጶስ ነቲ ስሉብን ክልቲኦምን ናብ ማይ ወረዱ፣ ኣጥመቖ እውን። ካብ ማይ ምስ ወጹ ኸኣ መንፈስ እግዚኣብሔር ንፊልጶስ መንዝዖ። እቲ ስሉብ ድማ ባህ ኢልዎ መንገዱ ኸደ እሞ እምበር መሊሱ ኣይረኣዮን። ፊልጶስ ድማ ኣብ ኣዛጦን ተረኸበ። ናብ ቂሳርያ ክሳዕ ዝመጽእ ኸኣ ናብ ኩሉ ከተማታት እናዞረ ወንጌል ይሰብኽ ነበረ። ናይ እግዚኣብሔር ቃል መሊኣ ዓበየ፣ ተለዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን ብዝሒ ተወሰኸ። ብጎይታና የሱስ ዝኣምኑ በዝሑ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም። ቅዱስ፣ ቅዱስ፣ ቅዱስ ኣንተ ኣምላክ ዓለም ቅዱስ፣ ቅዱስ፣ ቅዱስ ኣንተ ወልድ ዋሕድ ዘኣንተ ቃል አብ ሕያው ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ኸውን በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋዕትና ዝመኣዛ ዕጣን ዝተቐበል፣ ኣብ ክንድኡ ድማ ኣብ ዝተሳሃለኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽጹን ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ቅድስቲ ዝኾነት ሓንቲ ቤተ ክርስቲያን፣ ናይ ሃዋርያት ጉባኤ፣ ብእግዚኣብሔር እውን ቅንዕቲ ዝኾነት፣ ጸልዩ። ድሕነት ንልምነልኪ፣ ክብሪ ዝተመልኣኺ ቅድስቲ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርገልና። ናይ ብሓቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል፣ ነፍሳትና ምሕረት ክትገብረልና፣ ሓጢኣትና ክሓድገልና፣ ክትዝክርና ልምን ጎይታና ለምንልና። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ፣ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ፣ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርልና ንምለክ ኣለና። ኣሜን። መድኃኒቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜሰስ። ጸባ ደሓን። ድፍረት ምዑዝ ኢየሱስ ክርስቶስ ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቡና ለዳዊት ወሳሙኤል እስመ መራሕቲ ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ድፍረት ምስት ማርያም እስመ ዘውስተ ከርሣ ዓለም ማርያም ድንግል ንጽሕት ሠምራ አብ ወአሰርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ዘካርያስ ካህን። ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ሰግድ ሎቱ ወኪሩቤል ሰብሕዎ ይጸውዕ እንዘ ይብሉ። ቅዱስ ቅዱስ እግዚአብሔር በኃይለ አብ ወወልድ ዘረበ አንተ ውእቱ መድኃኒነ እስመ መጻእከ ዘዘአለነ። ቅዱስ ቅዱስ ኃያል ቅዱስ ሕያው ዘይመውት። ኣብ ከርሲ ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ብዕንጨይቲ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ሳልሳይ መዓልቲ ካብ ምዉታት ተፈልዩ ተንሥአ፣ ምስጋና ሰማያት ዓረገ፣ ኣብ የማን ኣቦ ተቐመጠ፣ ንሕያዋንን ሙታንን ክፈርድ ክመጽእ እዩ። መንግስቱ መወዳእታ የብሉን። ኦ ጎይታ ይቕረ በለና። ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚኣብሔር ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። መድሕን ነብስና ንዝኾንካ፣ ንዘይትልወጥ ንዓኻ ንኣብ መሰረት ጥበብና፣ ንዓቃብ ልብና፣ ንዓይና ልብና ዘብራህኻልና፣ ጸልማት ሕሊናና እውን ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ጎይታ። ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ምሕረት ኩሉ ሰዓት ዘመስግኑኻ ኢኻ ጎይታ። እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጻና ወድኻን ፍቑርካን ጎይታና ኢየሱስ ክርስቶስ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንውድሰከ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነብሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎም ዝረድኦም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዕን ንመበለት ከዳንን ዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ኣብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህቦ ጎይታ፣ ከየዕረፍና ኩሉ ሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻ ብጎይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘለካ ንዘለኣለም። ዘቦቱ ለከ ስብሐት ለዓለመ ዓለም። በኪዳነ ቃሉ በሥሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና፣ ብሕማማቱ ይበጀወና እግዚኣብሔር ኣምላኽና። ብሕማሙን ሕማምና ፈውሲ፣ ብቁስሉ ድማ ንቁስልናን ስብራትናን ምዝናን ይግበረልና። ብርሃነ ትንሣኤኻ ብሰላም ብሓጎስ ኣብጽሓና። ዝሓመሙ ህዝብኻ መሓር እግዚኣብሔር ኣምላኽና፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ተኣሲሮም ዘለዉ ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ነቶም ኩሎም ጨኒቕዎም ዘሎ ድማ መስተርሆት ብኣኻ እዩ እሞ መስተርሆኻ ሃቦም እግዚኣብሔር ኣምላኽና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ኣለኹ፣ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ምስ ስደት በልኪ ሓጢኣትና ንሓድገልና፣ ናብ ፍቕሪ ወዱ ኢየሱስ ክርስቶስ ምእንታና ክትልምንልና። ቅዱስ መሐረነ፣ ቅዱስ መሐረነ፣ ቅዱስ ቅዱስ። ጸጋ ዘለዎ መልኣክ ድንግል ማርያም ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ምእንታና ምሕረት ለምንልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ጎይታ ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ኣባላትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዉ ግና ኸኣ ኣይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ለሰማያ ወንጌል ቅዱስ። ኦ ጎይታ፣ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደመና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድኃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንኣኻ ምስጋና ክሳብ ኣርያም ነቕርብ ኣለና ንዘለዓለመ ዓለም ኣሜን። እግዚኣብሔር ኣምላኽና ብኹሉ መንፈሳዊ በረኸት ንኹልና ይባርኸና፣ ንቕድሰና፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምንቅጥቃጥን ብምፍራህን ምስ ዘገልግልዎ በብሰዓቱን በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለመ ዓለም ኣሜን። እግዚኣብሔር ኣምላኽና ጎይታ መድሓኒናን ኢየሱስ ክርስቶስ ንቅዱሳን ደቀ መዛሙርትኻን ኣገልገልትኻን ንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ካብ ዓለም ኣቐዲሙ ዝነበረ ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታና ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያዊት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌል። ቅዱስ ዜናሁ ለእግዚእነ ወመድኃኒነ። ምስለ ኵልክሙ። መንፈስከ። ቅዱስ ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእነ ወአምላክነ ኵሎ ጊዜ። በወንጌል መራሕከ ወበነቢያት አዘዝከነ ስብሐት ለከ። ብወንጌልካ ምርሓና ጐይታ፣ ብቓልካ ናዘዘና። እግዚኣብሔር ኣምላኽና ምሳኻ ክፍሊ ክህልወና፣ ኩለንተናና ክንጸሪ፣ ናባኻትካ ኣገልገልቲ ኮይንና፣ ናትካ ብቑዓት ኮይንና ክንርከብ ድማ ደግፈና። ኦ ጐይታ፣ ብሕማማትካ ሕማምና ፈውስ፣ ድኻምና ይሕይል፣ ብቑስልኻ ስብራትና ቁስልና ዘንን። እግዚኣብሔር ኣምላኽና ንዓለም ብምእታ ኢድካ ኢድ ምሕረት ዘርግሓላ ንበል። ኣቡነ ዘበሰማያት። እንሆ ወንጌል መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። መንግስቱን ጽድቅን እተበስር ዘወፈየኒ ወፍየካ ኣለኹ። ዲያቆን። ወንጌል ማቴዎስ ምዕራፍ 26 ካብ ፍቕዲ 20 ክሳብ 26። ምስ መሰየ ምስቶም 12 ደቀ መዛሙርቱ ኣብ መኣዲ ተቐመጠ። ክበልዑ ከለዉ ኸኣ፣ "ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ" በሎም። ንሳቶም ከኣ ብዙሕ ጓሃዩ፣ በብሓደ እውን፣ "ጐይታይ፣ ኣነ ዶ ኾን እኸውን?" ክብልዎ ጀመሩ። መሊሱ በሎም፣ "እቲ ኢዱ ምሳይ ኣብ ጻሕሊ ዘጥልቕ ንሱ እዩ ዘትሕዘኒ። ወዲ ሰብሲ ከምቲ እተጻሕፈሉ ይኸይድ፣ ግናኸ ነቲ ወዲ ሰብ ብእኡ ዝተሓዝ ሰብኣይ ወይሉ፣ እቲ ሰብኣይትስ እንተዘይውለድ ምሐሾ ነይሩ።" እቲ ዘትሓዞ ይሁዳ ድማ፣ "መምህር፣ ኣነ ደኾን እየ?" ኢሉ መለሰ። ንሱ ኸኣ፣ "ንስኻ በልካ" በሎ። ሰማይን ምድርን ክሓልፍ እዩ፣ ቃለይ ግና ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ፣ ናብ ደብረ ዘይቲ ደየቡ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታና ንደቀ መዛሙርቱ። ኣሜን፣ ኣሜን። ቃለ ቅዱስ ወንጌል። ክቕበለኩም። ጻኡ ኑሰ ክርስቲያን። እግዚኣብሔር ኣምላኽና ዘይትምርምር ምፍቃርካ ንሓደ ወድኻ ዝጠፍአ በጊዕና ክመልስ ናብ ዓለም ዝለኣኽካዮ። ኦ መምህርና፣ ናብዚ መፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ኦ ጐይታ፣ ምሕረትካ እምበር ብጽድቅና ብስራሕና ንምካሕ ኣይኮናን። ኦ ነዛ ባህርና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን ንደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንዓናን ኣገልገልትኻን ብድሕሬና ንዝመጽእ ንመፈራረዲ ከይኮነና፣ ንምድሓንና ንመደምሰስ በደልናን ብዝህላልነት ሰራሕና መስተስረይ ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ፣ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ለጸሎት። ተሣሃለነ ሰላም ለኩልክሙ። መንፈስከ። ሕጂ ኸዓ ኩሉ ዝሓዝካ እግዚኣብሔር ኣቦ ጐይታ መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ንደልን ኣለና። ኦ ጐይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኦ ጐይታ፣ ንኹልና ካብ ሰማያት ዝርከብ ንኹላ ሰላምካ ፈንወልና፣ ኣብኡ እውን ህይወትና ሰላም ሃበና። ንመራሕቲ ሃገር፣ ንቤተሰቦም፣ ንመኳንንትን ሰላም ሃብ። ኣብ ወጻኢ ናብ ውሽጢ ንዘለዉ ጎረባብትና እውን ብኹሉ ሰላም ኣሰርጎም። ኦ ንጉስ ሰላም፣ ኩሉ ሂብካና ኢኻ እሞ ሰላምካ ድማ ሃበና። እግዚኣብሔር፣ ብዘይካኻ ካልእ ንፈልጦ ስለ ዘይብልና ጥሪትካ ግበረና። ዋጋና እውን ሃበና። ቅዱስ ስምካ ንሰምን ንጽውዕን ኣለና። ነብስና ብመንፈስ ቅዱስ ክትድሕን ኣባና ኣብ ልዕሊ ባሮትካ ኣብ ኩሉ ህዝብኻን ሞት ሓጢኣት ኣይበርትዓና። ብሓደ ወድኻ ምስኡ ምስ መንፈስ ቅዱስን ክብርን ምስጋና ምስ ስልጣን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ደጊምና ኩሉ ዝሓዘ እግዚኣብሔር ኣቦ ጐይታ መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጠንዮስ ንልምኖ ኣለና። ነዚ ቤተ ክህነት ካብ ዝተኣመነ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ ኣንጦንዮስ ዘሀገረ ዐባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ተጀራሕኩሞ ዝሓዘ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምን ኣለና። ኦ መፍቀሪ ሰብ ካብ ርህራሄኻ ንልምን እንደልን ኣለና። ኦ ጐይታ ንማሕበርና ዘክር እሞ ባርኮ። እግዚኦ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ባረከ በሰላም። ንበል ኵልነ በጥበበ እግዚኣብሔር ጸሎተ ሃይማኖት። ነአምን በአሐዱ፣ ኤጲፋንዮስ ጸሎተ ሃይማኖት። ነአምን በአሐዱ አምላክ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ጸሎተ ሃይማኖት። ኵሉ ብዝሓዘ ሰማይን ምድርን ብዝፈጠረ፣ ኵሉ ብዝሓዘ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኵሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ተቐብረ፣ ሞተ፣ ተቐብረ፣ ብሳት መጽሓፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ብየማን ኣቦኡ ተቐመጠ፣ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጐይታን መሕወይን ብዝኾነት ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተናገረ እዩ። ልዕሊ ኵሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ምስራይ ብሓንቲ ጥምቀት ንኣምን። ትንሣኤ ሙታንን ዘለዓለም ዝመጽእ ህይወት ተስፋ ንገብር። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ንሰራዊቱን ብተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕሊንኡ ዝሙትን ካልእ ሓሳብን ዘለዎ ኣይቕረብ። እዚ ናይ ካህን ቃል ዘስተሓቐረ ወይ ዝሰሓቐ ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጐይታናን መድሓኒናን የሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። አበየ ዘለዓለም ዘለሃኮ ለሰብእ እንበለ ሙስና ዘለዓለም። ንዘለኣለም ዓቢ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን የሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ዘመስግኑኻ። ስብሐት ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብእ። ወሰላም በምድር ስምረቱ ለሰብእ። ኦ ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና፣ ንኹልና እውን መንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምኃ ቅዱሳት። አምላክነ ቅዱሳት። ይቕረ በሉልና። ይቕረ በሉልና። ይቕረ በሉልና። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ደሴት ቆጵሮስ ኤጲስቆጶስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኣምላኹን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ ብረድኤት ይሓልወልና፣ ምስ ኩልና ህዝበ ክርስቲያን ይኹን። እግዚኣብሔር ምስለ ኩልክሙ። ምስለ መንፈስከ። አዕርግዎ ለአምላክነ። ይደሉ። አልባብክሙ። ኀበ እግዚኣብሔር ኣምላክነ። እግዚኣብሔር ኣምላኽና ምሕረትን በረኸትን ይውረደልና። ቅዳሴና ቅዳሴ መላእኽቲ ይግበረልና። እግዚኣብሔር ኣምላኽና ሓጢኣትና ዘስተስሪ፣ መዓት ዘቑርር፣ ምሕረት ዘውርድ ግበረልና። እግዚኣብሔር ኣምላኽና ናብ መስዋእትና ናብ ጸሎትና ቁሊሕ በል፣ ከም ብዝሒ ምሕረትካ እምበር ከም መጠን ግብርና ኣይትኺደና። እግዚኣብሔር ኣምላኽና በዚ ሕማማትካ በዚ ስቃያትካ ሕማምና ክትፍውስ፣ ድኻምና ከተሕይል፣ እግዚኣብሔር ኣምላኽና ሓጢኣትና ክትሓድገልና ንልምነካ ኣለና። ሕጂ እውን እግዚኣብሔር ኣምላኽና ብዘይካኻ ረዳኢ የብልናን እሞ ርድኣና። ሰላምካ ኣብዝሓልና፣ ነዝሓመሙ ፈውሶም፣ ተኣስሩ ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ጠምዮም ጸሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም፣ ሓዚኖም ዘለዉ ኣጸናንዓዮም ንበል። ኣቡነ ዘበሰማያት። ኣሜን። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ሃበና ዝበደሉና በደልና ካብ ክፉእ ኣድሕነና፣ ፈተና ኣይተእትወና፣ መንግስትን ሓይልን ዘለኣለም ናትካ እዩ። ኣሜን። ኣብ እግዚኣብሔር በዕበዩ ቅዱስ በቅዳሴሁ እኩት በአኮቴቱ ወሰብሖ በስብሐቲሁ። እግዚኣብሔር ብኣምላኽነቱ ዓቢ እዩ፣ ብቅዳሴኡ ቅዱስ እዩ፣ ብምስግንኡ ምስጉን እዩ፣ ብግርምኡ ኸኣ ክቡር እዩ። ካብዚ ንነጀው ዘይብልዎ ጥንታዊ እዩ፣ ክሳዕ ሎሚ ዘይብልዎ ማእከላዊ እዩ፣ ክሳዕ ኣብዚ እዩ ዘይብልዎ ዳሕረዋይ እዩ። ንህልውንኡ ጥንቲ የብሉን፣ ንኹነቱ ኸኣ ፍጻሜ የብሉን፣ ንዘመን ቁጽሪ የብሉን፣ ንዓመታቱ ፍቕዲ የብሉን፣ ንውርዝውንኡ እርጋን የብሉን፣ ንጽንዓት ሓይሉ ድኻም የብሉን፣ ንመልክዑ ድማ ምድምሳስ የብሉን፣ ንብርሃን ገጹ እውን ጸልማት የብሉን፣ ንባሕሪ ጥበቡ ደረት የብሉን፣ ንትእዛዙ ይቕረታ መስፈሪ የብሉን። ስፍሓት መንግስቱ መዐቀኒ የብሉን፣ ንስፍሓት ግዝኣቱ እውን ወሰን የብሉን። ብሕልና ዘይረኽብዎ ስዉር እዩ፣ ብልቦና ዘይምርምርዎ ረቂቕ እዩ። ንስርታት ዘይበጽሕዎ ልዑል እዩ፣ ዓሳታት ዘይሕምብስዎ ቀላይ እዩ። ኣብ ርእሲ እምባታት ልዑል እዩ፣ ኣብ ዕምቆት ባሕሪ ዝዓመቖ እዩ። ነገስታት ዘይለዓልዎ ጽኑዕ እዩ፣ መኳንንቲ ዘይቃወምዎ ዕዉት እዩ። ምኽሪ ለባማት ዘጥፍእ ጥበበኛ እዩ፣ ሕልና መኸርቲ ዘረስዕ ፈላጥ እዩ። ልጓም ጽኑዓት ዝፈትሕ ሓያል እዩ። ኣስናን ሓጥኣን ዘድቅቕ ቅልጽም ዕቡያት ዝቕጥቅጥ ተባዕ እዩ። ገጽ ግዙኣት ዘዋርድ ክቡር እዩ። ብርሃን ሓጥኣን ዘርሕቕ ከኣሊ እዩ። ብጻይ ዘይብሉ ሓደ እዩ፣ ዘመድ ዘይብሉ በይኑ እዩ። ሰማያት ክጠፍኣ እየን፣ ምድሪ እውን ክትጠፍእ እያ፣ ኩላ ድማ ከም ክዳን ክበሊ እዩ። ንሱ ግና ክሳዕ ንዘለኣለም ንሱ እዩ። ምምላስ ባሕሪ መንክር እዩ፣ መንክርሲ ኣብ ልዕልንኡ ዘሎ እግዚኣብሔር እዩ። ካብ ኩሉ ፍጥረትን ካብ ደቂ ኣማልኽቲ ዝመዓራረዮን ዝመሳሰሎን የልቦን። ኣምላኽ በይኑ እዩ፣ ጎይታ እውን ንሱ በይኑ እዩ፣ ፈጣሪ ድማ ንሱ በይኑ እዩ፣ ሰራሒ እውን ንሱ በይኑ እዩ። ነቲ ዝሓሰቦ ጥበብ ረዳኢ ኣይደልን እዩ፣ ነቲ ክገብሮ ዝፈተወ ኸኣ መማኸሪ ኣይደልን እዩ። ነቲ ዝኾነ ኣቐዲሙ ከይኮነ ከሎ ከም ዝኾነ ገይሩ፣ ዘይተገብረ እውን ከይተገብረ ከሎ ከም ዝተገብረ ገይሩ ንኹሉ ይፈልጦ። ከይሓተተ ሕልና ይምርምር፣ ከይመርመረ እውን ንልቢ ይፍትን። ብዘይ መብራህቲ ድማ ኣብ ጸልማት ዘሎ ይርኢ። ንጻድቕ ጽድቂ ከይገበረ ይፈልጦ፣ ንሓጥእ ከኣ ሓጢኣት ከይገበረ ይብይነሉ። ንለባማት ካብ ሕቑ ኣቦኦም ከይወጹ ይፈልጦም፣ ንሓጥኣን ድማ ካብ ማህጸን ኣዲኦም ከይወጹ ይርድኦም። ዝሕብኦ የልቦን፣ ዝስወሮ እውን የልቦን፣ ካብኡ ዝኽወል ድማ የልቦን። ብኡ ድማ ኩሉ ግሁድ እዩ፣ ኣብ ቅድሚኡ ኸኣ ኩሉ ስጡሕ እዩ። እዚ ኣብ መጽሓፍ ጽሑፍ እዩ፣ ኩሉ እውን ብሕልንኡ ጽዉዕ እዩ። ቁጽሪ ዘይብሎም ዓበይቲ ነገራትን ዘይምርመሩ ክብራትን መንክራትን ይገብር። ከም ዝረኣናዮ ግብሩ ዕጹብ እዩ። ካብ ዝሰማዕናዮ ኸኣ ሓይሉ መንክር እዩ። ምስጋንኡ ኣብቲ ዝነገረና ንላዕሊ መስደመም እዩ። ካብ ጸልማት ፈልዩ ብርሃን ዝፈጠረ ንሱ እዩ። ምፍላይ ደመና ይፈልጥ፣ ንማይ ከኣ ከም ፍቓዱ ይኸፍሎ፣ ንሕሩያቱ ብደመና ይስውር። ንምድሪ ፈጠራ፣ መጠና ኸኣ ሰርዐ፣ ፍጻሜኣ እውን ከም እምንቲ ተኸለ፣ መኣዝና እውን ኣጽንዐ። ንባሕሪ ኸኣ ኣብ ከብዲ ኣዲኣ ምስ ወጸት፣ ብመዓጹ ሸጎራ፣ ክዳና ኸኣ ደመና ገበረላ። ብግመ እውን ጠቕለላ፣ ወሰን ገበረላ፣ ኣብ ውሽጣ ኸኣ መዓጹ መሸጎራን ሸመላ። ክሳዕ እዚ ብጽሒ፣ ካብዚ ኣይትሕለፊ፣ ማዕበልኪ ኣብ ውሽጥኺ ኸኣ ይካወስ በላ። ኣብ ልዕሊኣ ድማ ብርሃን ወጋሕታ ተሰርዐ፣ ኮኸብ ጽባሕ እውን ትእዛዙ ፈለጠ። ንሱ ካብ ምድሪ ጭቃ ኣልዓለ፣ ህያው ዝኾነ ሰብ ፈጠረ። ኣብ ልዕሊ ምድሪ ድማ ከም ዝዛረቡ ገበሮ፣ ንሱ ክሳዕ ወሰን ባሕሪ በጽሐ። ኣብ ጽፍሒ ቀላይ እውን ተመላለሰ፣ ንዕኡ ካብ ግርምኡ ዝተላዕለ መዓጹ ሞት ይኸፍትሉ፣ ዓጸውቲ ሲኦል ከኣ ምስ ረኣይዎ ይድንግጹ። ንሱ ኣብ ትሕቲ ሰማይ ዘሎ ራሕብን ኣብ ልዕሊ ሰማይ ዘሎ ዝኸውንን ይፈልጥ። ብትእዛዙ ካብ መዝገቡ ጣቓ ይወፅእ፣ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ። ዝናም ሰብ ኣብ ዘይብሉን ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ። ንሱ መውሓዝ ማይ መደበ፣ በብዓመት ድማ ክረምቲ የርሑ። ብድሕሪኡ ከዓ ንሓጋይ ብግዚኡ የምጽእ። ንሱ ንደመና ብቓሉ ይጽውዖ፣ ማይ ከዓ እናረዓደ ይምልሰሉ። ንሱ መስመታ ይልእኾ፣ መስመስታ እውን ይኸይድ እሞ እንታይ እዩ ከዓ ይብል። ንሱ ብጥበቡ ንደመና ይቆጽሮ፣ ንሰማይ ከዓ ኣብ ልዕሊ ምድሪ የቕንኖ። ንሱ በይኑ ኣርያማዊ ሓይሊ ለበሰ፣ ብምስጋናን ብኽብርን ከዓ ተሰለመ። እሳታውያን ኪሩቤል ብርሃንን ዝለብሶም ሱራፌልን ብዘይዓርፍ ቃልን ስቕ ብዘይብል ኣፍን ብዘይደክም ልሳንን ንዑ ይቅድሱ። ኩሎም ድማ ሓቢሮም ብሓደ ቃል ምልልስ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ፍጹም ክብሪ ምስጋና ሰማይን ምድርን ሙሉእ እዩ ይብሉ። ተሰብሖ ተቐበሉ ቅዱስ፣ ቅዱስ፣ ቅዱስ እግዚአብሔር እግዚኣብሔር ቅዱስ፣ ቅዱስ፣ ቅዱስ ኢኻ። ንቅዱሳን ጎይቶኦም ኢኻ። ክብሪ ምስጋናኻ ሰማይን ምድርን ሙሉእ እዩ። ኩሉ ካብኡ እዩ፣ ኩሉ ድማ ብኡ እዩ። ክልውን ናቱ እዩ፣ ሰማይ ብኡ እዩ፣ ሰማያ ሰማያት እውን ናቱ እዩ። ራሕቢ ኣርያም መንበሩ ክብሪ እዩ። ስፍሓት ምድሪ እውን መርገጽ እግሪ እዩ። ፀሓይ ናቱ እያ፣ ወርሒ እውን ኣብኡ እያ። ከዋኽብቲ እውን ግብሪ ኣእዳው እዮም። ደመናት ሃዋርያቱ ሰረገላቱ ከዓ ንፋሳት እዮም። ግድግዳ ቤቱ ሓዊ እውን ሓዊ እዩ። ሰንቀ ቤቱ ማይ እዩ። ጸፍጸፍ ዙሪኡ ሰሌዳ በረድ እዩ። ድንኳናቱ ድማ ብርሃናት እዩ። ናይ መሰወሪኡ መጋረጃ እውን ብርሃን መብረቕ እዩ። መመላለሲኡ ኣብ ኣየራት እዩ። ድምፂ ንባቡ መስመስመታ እዩ። ቃል ነጎድጓድ ከዓ ኣብ ሰረገላታት ኣሎ። ባሕሪ ገረዱ ወሓዝቲ ኣፍላጋት ግዝኣቱ ቀርንን ኣሳሒታን ቁርን ኣሳሒታን ገበርቲ ፍቓዱ እዮም። ካብ ወሰን ምድሪ ደመና የውፅእ፣ ኣብ ግዜ ዝናም ከዓ መብረቕ ገበረ። ዝናማት እውን ከም ነጠብጣብ መሽረብ ይኹዑ። ንግመ ከም ጣቓ ይዘርዎ፣ ንበረድ ከዓ ከም ርፍራፍ የውርዶ፣ ንእንስሳ እውን ሳዕሪ የለምልም። ከምቲ ዝሓሰቦ ይገብር፣ ከምቲ ዝጀመሮ ከዓ ይፍጽም፣ ከምቲ ዝፈቐዶ እውን የከናውን። የኽፍእ፣ የጸብቕ ከዓ፣ የድኪ፣ የህብትም፣ ይሕስር፣ የኽብር፣ ይቐትል፣ የድሕን፣ የድዊ፣ ይሐዊ፣ ይኹንን፣ የጽድቕ እዩ። ንዝፈቐዶ ይምሕሮ፣ ንዝደለዮ ከዓ የጨንቆ፣ ንዝምሓሮ ይምሕሮ፣ ይቕረ ንዝበለሉ እውን ይቕረ ይብለሉ። ኦ ኣምላኽ፣ በከመ ምሕረትከ ክፍኣት ዘይብሉ ሄር እዩ፣ በቐል ዘይብሉ ለዋህ እዩ፣ ቁጥዓ ዘይብሉ ዕጉስ እዩ፣ ሓጢኣት ዘይብሉ ጻድቕ እዩ፣ ርስሓት ዘይብሉ ንጹህ እዩ፣ ጠዋይ ዘይኮነ ቅኑዕ እዩ፣ ብዘይ ምክልኻል ወሃባ እዩ፣ ንፍገት ዘይብሉ ለጋስ እዩ፣ ብሓቂ ቂምን ቅንኣትን ሓዳግ ሓጢኣት እዩ። ብዘይ ቂምን ቅንኣትን ሓዳግ ሓጢኣትን ንዝጽውዕዎ ቀረባ እዩ፣ ነቶም ዝፈርህዎ እውን ገባር ሰናይ እዩ፣ ንዝኹሕኩሕዎ ርሑው ማዕጾ እዩ። ዕንቅፋት ዘይብሉ ጥጡሕ ጎደና እዩ፣ እሾኽ ዘይብሉ ንጹህ መንገዲ እዩ። ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ። ብድሕሪ እዚ ካብ ደም ኣቤል ጀሚሩ ክሳዕ ደም ዘካርያስ ወዲ ባራክዩ ዘሎ ደም ቅዱሳን ነቢያትን ንምድሓን ዓለም ከም ዘይበቅዕ ምስ ረኣየ፣ ክባልዕን ክብጆን መዘከርታ ህያዋንን ምዉታንን ድማ ናብ ቅድሚኡ ኸየቱ ተበጃውን መድሕን ወዱ ሰደደልና። ምእንቲ ብፁዕን ቅዱስን ሊቀ ጳጳስ ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብጸሎቶምን ልማኖን ከመስግኑኻ፣ ምእንቲ ቀዳማይ ሰማዕት እስጢፋኖስ፣ ዘካርያስ ካህን፣ ዮሃንስ መጥምቕ፣ ምእንቲ ኩሎም ብሃይማኖት ጸኒዖም ዘዕረፉ ቅዱሳን ሰማዕታት፣ ምእንቲ ኣርባዕቱ ወንጌላውያን ማቴዎስ፣ ማርቆስ፣ ሉቃስ፣ ዮሃንስ፣ ምእንቲ ማርያም ወላዲተ ኣምላኽ፣ ምእንቲ ስምዖን ጴጥሮስ፣ እንድርያስ፣ ያዕቆብ፣ ዮሃንስ፣ ፊልጶስ፣ በርተሎሜዎስ፣ ቶማስ፣ ማቴዎስ፣ ታዴዎስ፣ ናትናኤል፣ ምእንቲ እልፍዮስ፣ ያዕቆብ፣ ማትያስ፣ ምእንቲ 12 ሃዋርያት፣ ምእንቲ ሓው ጐይታና ያዕቆብ ሃዋርያ ናይ ኢየሩሳሌም ኤጲስቆጶስ ጳውሎስን ጢሞቴዎስን ሲላስን ባርናባስን ቲቶን ፊልሞናን ቀለሜንጦስን 72 ኣርድእቲ፣ ምእንቲ 500 ቢጽ፣ ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና፣ ንዓና እውን ምስኦም ብጽሓና። ኣሜን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራን ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ከኣ ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ስላሴ ክሳዕ መወዳእታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ መርሓዮም እሞ ናብ ቦትኦም ብሰላም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዛ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ መጻሕፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ህዝብኻ ባርኽ። ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕርቡልካ ኩሎም ተቐበሎም። ዝተጨነቐ ሰብነት ኩሉ ሓጉስ። ብጽኑዕ ማእሰርቲ ዝተኣስሩ ናብ ስደትን ኣብ ምርኮን ንዘለዉን ብመሪር መግዛእቲ ንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ ህዝብኻ ኣድሕን፣ ርስትኻ ባርኽ። ኦ ጐይታ ህዝብኻ ኣድሕን፣ ርስትኻ ባርኽ። ኦ ጐይታ ህዝብኻ ኣድሕን፣ ርስትኻ ባርኽ። ክሳብ ንዘለኣለም ጓስዮምን ልዕል ኣብሎም። እግዚኦ ወዘዘሃሎሙ ለሊቃነ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኩሎሙ ህዝበ ክርስቲያን። ኣብ ሰማይ ህልው ከሎ ኣብ ምድሪ ከይተሰምዐ ድማ ተላእኸ። ዝተቐመጥኩም ተንስኡ። ካብ መንበሩ ከይተነቓነቐ፣ ካብ ቦትኡ ከይተናወጸ ወረደ። ኣብ ምብራቕ ተመልከቱ። ኣብ ኩሉ ምሉእ ከሎ ኣብ ማህፀን ተጸንሰ፣ ማሕተም ድንግልና ከየርሓወ ተወልደ። ነስተውዕል። ከም ህፃን ጠበቦ፣ ምሉእ ሰብኣይ ክሳዕ ዝኸውን ከኣ በብንእሽቶ ዓበየ። ብሕጽበተ ካልኣይ ልደት ኣብ ሓጢኣት ምእንቲ ከንጽሃና መበል 30 ዓመቱ ኣብ ዮርዳኖስ ተጠምቀ። ብዲያብሎስ ተፈተነ፣ ጠመየን ጸምአን፣ ወንጌል መንግስተ ሰማያት እናሰበኸ ኸኣ ተራእየን ተመላለሰን። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ በውስተ መንግሥትከ። በከመ ተዘከርኩ ለዳዊት ዘሃሎ ዲበ ዕፀ መስቀል። ብድሕሪ እዚ ብምንጻግ ደሙ ቁስሊ ሕሙማት ምእንቲ ከሕዊ ኣብ ልዕሊ መስቀል ኣእዳዉ ንስቓይ ዘርግሐ። ምሸት ሓሙስ በታ ናብ ዓርቢ እተውግሕ ለይቲ ኣብ ቤት ኣልኣዛር ዓርኩ ኣብ መኣዲ ምስ ተቐመጠ፣ ቀሳውስቲ ኣእዳውኩም ኣልዕሉ። ካብቲ ንድራር ዘምጽኡሉ ዘይቦኽዐ ሕብስተ ስርናይ በእዳዉ ኣልዓለ። ምን ከመ ዝንቱ ውእቱ በአማን ነአምን። ኣመስገነ፣ ባረኸ፣ ቆረሰ። ነቶም ናቱ ደቀ መዛሙርቱ፣ እዚ ሕብስቲ እዚ ምእንታኻትኩም ዝቑረስ ስጋይ ሓደ እዩ እሞ እንኩ ብልዑ ኢሉ ሃቦም። አሜን፣ አሜን፣ አሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ አማን ነአምን። ብሓድሽ ካብ ጽዋዕ ወይኒ ምስ ማይ ሓወሰ፣ ኣመስገነ፣ ባረኸ፣ ቀደሰ እውን። ንሃዋርያቱ ድማ፣ እዚ ወይኒ እዚ ምስቲ ምእንታኻትኩም ዝፈስስ ደመይ ሓደ እዩ እሞ፣ እንኩ ስተዩ እናበለ ሃቦም። አሜን፣ አሜን፣ አሜን። ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። እዚ ስርዓት እዚ ንተዝካር ሞተይን ምትንሳኤይን ይኹንኩም። ንዚ ወትንሳኤከ ቅድስት ነአምን ዕርገተከ ዳግመ ምጽአትከ ንሴብሐከ ወንትአመነከ ወናስተበቍዐከ ኦ እግዚእነ ወአምላክነ። ኦ መፍቀር ሰብ ጎይታናን ኣምላኽናን፣ ንሕና እውን ኣብ ልዕሊ እዚ ሕብስቲ እዝን ኣብዚ ጽዋዕ እዝን ቅዱስ መንፈስን ሓይልን ክትሰደልና ካብ ሕያውነትካ ንደልን ንልምንን ንምሕጸንን ኣለና። ነዚ ሕብስቲ እዚ ቅዱስ ስጋኻ፣ ነዚ ጽዋዕ ድማ ኸኣ ዝዛረብ ደም ጎንኻ ይግበሮ። አሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ በኵሉ ልብ ናስተበቍዖ ለእግዚአብሔር አምላክነ። ኅብረተ መንፈስ ቅዱስ ንዓየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ። ለዓለም። ነቶም ካብኡ ዝቕበሉ ሓደ ጌርካ ንበረኸትን ንስርየት ሓጢኣትን ንሓጎስን ንደስታን ንምሕዳስ ነብስን ስጋን ክሳዕ መወዳእታ እስትንፋስ ንጽንዓት ሃይማኖትን ይኹነሎም። ኣብነ ንግበር በዘዚአከ መንፈስ ቅዱስ። ንግበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ብዙኅ ቅርሲ። አመበከነ። አመበከነ። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ቡሩክ ስሙ ለእግዚአብሔር። ቡሩክ ስሙ ለእግዚአብሔር። ወቡሩክ ዘይመጽእ። ወቡሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ይትባረክ። ይትባረክ። ስብሐቲሁ። ስብሐቲሁ። ወይኩን። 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 ለይኩን። ቡሩክ ለይኩን። ቡሩክ ለይኩን። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። ተሳለነ። ሰላም ለኩልክሙ። ምስለ መንፈስከ። ጥበብ ሃገር ኣበዩ፣ መሕደሪኣ ኸበዩ፣ ወሰና ኸበዩ፣ ኣሰር መገዳ ኸበይ ተረኽበ፣ ባሕሪ ተሳጊሩ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳ ኸመን እዩ? መዋቲ ሰብ መገዳ ኣይፈልጣን እዩ፣ ኣብ ባሕሪ ሰብ እውን የላን። ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓበት። ንዓ ዘጥርዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ። ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕደስ። በብትውልዱ ናይ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቁ ትበልጽ። ኩሉ ክብራ ኣይመዛዘናን እዩ። ምኽርን ትእዛዝን ናታ እዩ። ጽንዓትን ኣእምሮን እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ። ዓበይቲ ብኣ ይኸብሩ፣ መኳንንቲ ኸኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ። ንዓ ዝደልዩ ኸኣ ምስ ሞገስ ይረኽቡ። መንገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር። ንዘፍቅርዋ ጥሪት ምእንቲ ክትህቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡን ንሕዝቅኤል ቅዱሱን ሃቦ። ብድሕሪ እዚ ኣብ ምድሪ ተራእየት፣ ኣብ ሰብ እውን ተመላለሰት። እንሆ ገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት፣ ሰራብሕታ ሓረደት፣ ንገዛእ ርእሳ ወይኒ ኣብ ገንኣ ዘለለት፣ መኣዳ እውን ኣሰናደአት። ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ሕብስተይ ብልዑ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ዝተበጀወናን ብምፍሳስ ደሙ ዝተሻየጠናን ንዘለኣለም ዓለም ንመንግስቱ ዝሓረየናን መድሓኒና እዩ። ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ አላ አድኅነነ ወባልሐነ እምኩሉ እኩይ። ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኦ ናይ ብርሃን እግዚኣብሔር፣ ናይ ስልጣናት እግዚኣብሔር፣ ጐይታ ሊቃነ መላእኽቲ እግዚኣብሔር፣ ብሞት ኣሲራ ንዝነበረት ነፍሲ ፈታሕኻ፣ ኣብ ጸልማት ተቖሪና ዝነበረት ከኣ ብመከራ መስቀልካ ሓደ ወድኻ ኣብራህኻ። ሕማማትና ዝፈታሕኻልና፣ ዝኸብደና ኩሉ ዘርሓቕካልና፣ ኩሉ ማእሰር ሓጢኣትና ዝበተኽካልና፣ ናይ ስምብራትና መከራ ወሲድካ ድማ ዘሕወይኻና ንስኻ ኢኻ፣ ኦ ጐይታ። ካብ ጥፍኣትና ናብ ዘይጠፍእ መገዲ በታ ህይወት ዝመለስካና ንስኻ ኢኻ። ኦ ኩሉ ዝሓዝካ ጐይታናን ኣምላኽናን፣ ኣብኡ ኣቦኡ ንጐይታናን ኣምላኽናን መድሓኒናን የሱስ ክርስቶስ፣ መጋረጅኡ ብርሃን፣ ቅድሚ ገጹ እውን ሓዊ ዝኾነ መንበሩ ክቡር፣ ዘይትርጎም ንቅዱሳን ዘዳለዎም መዕረፊ እውን ዘይንገር እዩ። ልብሱ ድማ መዛግብቲ ብርሃን እዩ። ንቅዱሳን መላእኽቲ እትሕልዎም ኩሉ ብምርኣይ ዝርዕደልካን ዝውድሰካን እምባታት ዘምክኾም ስሙ ክንገር ከሎ መዓሙቓት ዝስንጠቕ ድማ ንስኻ ኢኻ። ንሰማያት ብኢድካ ኣኪብካ ኸደንካ፣ ምድሪ እውን ቀላያትን ሓቢሮም ዝርዕዱልካ፣ ብኡ ኩሎም ሰራዊት ጸላኢ ዝጭነቕ ዲያብሎስ ወደቐ፣ ኣራዊት ተረግጸ፣ ከይሲ እውን ጠፍአ። ብኣኻ ዝኣመኑ ህዝቢ ኣህዛብ ብኡ በርሁ፣ ብኣኻ ዝጸንዑ፣ ኦ ጐይታ፣ ህይወት ብኣኻ ተራእየት፣ ተስፋ ኸኣ ጸንዐ። ወንጌል እውን ተሰብከ፣ ብኡ ጥፍኣት ማሰነ፣ ዘይጠፍእ ጸንዐ። ኦ ጐይታ፣ ኩሉ እትሕዝ ኣምላኽና፣ ካብዚ መሕወዪ ሕብስቲ ስጋ ወድኻ ክንቅበል ኣብቅዓና። ካብዚ ጽዋእ እዚ ነባቢ ደም ወድኻ እውን ክንሰቲ ድሉዋት ግበረና። ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ሰራዊተ መላእክት። ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጨብጥ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ቅድመ ገጹ ለመድኃኔ ዓለም በእንቲአሁ ለክርስቶስ ንገኒ። አርኅዉ መኳንንት እለ ትቀውሙ አትሕቱ ርእሰክሙ። ክንሕጎስ። ለእግዚአብሔር በፍርሃት። እግዚኦ ንሰግድ ወንስብሐከ። ናይ ንስሓ ጸሎት። ኦ ጐይታ፣ ኦ ጐይታ፣ ኵላ ዓለም ዝሓዝካ እግዚኣብሔር ኣብ ቍስሊ ነፍስናን ስጋና መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኵሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣጽኒዕካ ሓልዎም እንተማሕጸኖምን፣ ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኵሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንዅሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኵሉ ንዓኻ ተበደልናካ። ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ናጻ ዝወጻናን ግበረልና። ንዅሉ ዝዃን ፍትሓዮም፣ ሓጢኣተኛን ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳት ንብፁዕ ኣባ እንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብታ ቅድስት ቤተ ክርስቲያን ቆይሞም ዘለዉ ንዝዃን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነብሶም ምስ ኣብርሃም፣ ይስሐቅን ያዕቆብን ኣምርና፣ ኣናውን ካብ ኩሉ በደልን መርገምን ኣድሕነና፣ ካብ ክሕደትን ካብ ሓሲኻ ምሓል ምጓዝን ኣድሕነና፣ ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ስልጣን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም ኣሜን። ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ግዜ ብዝሓለፈ ብዓይኒ ምሕረትካ ነጽረኒ። ኣስተውዕል። ዝተቐደሰ ስግኡን ደሙን ዝተቐደሱ እዩ። ኣሐዱ ኣብ ቅዱስ፣ ኣሐዱ ወልድ ቅዱስ፣ ኣሐዱ መንፈስ ቅዱስ። እግዚኣብሔር ምስለ ኩልክሙ። መሐረነ ክርስቶስ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ኣብ ንስሓ ዘለኹም ርእስኹም ኣድንኑ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት የዋሃትካ ይቕረሎም፣ ብዝሒ ምሕረትካ ከኣ በደሎም ደምስሰሎም፣ ካብ ኩሉ እኩይካ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም፣ ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስኡ ምስ መንፈስ ቅዱስን ክብርን ምስጋናን ጽንዓትን ብዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። ተንሥኡ ለጸሎት። ሰላም ለኩልክሙ። መንፈስከ። እዚ ናይ ብሓቂ ናይ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን። ኣሜን፣ ኣሜን፣ ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብኹሉ ወገን ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልውዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዒ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን። ኣሜን፣ ኣሜን፣ ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ ምሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ፣ ሓደ ወድኻ ምንታይ ሞይቱ እዩ እሞ፣ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝጸርዕ ደም ናይ ባርያኻ ሓጢኣት ዝተስርየ ይኹን። ዝፈሰሰ ደም ወድኻ ምእንታይ ምእንቲ ደሙ ተቐበለለይ። ዝዛረብ ደም ናይ ባርያኻ ሓጢኣት ዝተስርየ ይኹን፣ ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ጎጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናስተበቍዐኪ። ተማሕፀነ ብኪ በእንተ ሐና እምኪ ወኢያቄም ኣቡኪ ማኅበረነ ዮም ድንግል ማርያም። ጸሎተ እግዝእትነ ማርያም ድንግል ወላዲተ ኣምላክ። ተዐቤ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ ወመድኃኒየ፣ እስመ ርእየ ሕማማ ለአመቱ። ናሁ እምይእዜሰ ያስተበፅዑኒ ኩሉ ትውልድ፣ እስመ ገብረ ሊተ ኃይለ አብያተ ወቅዱስ ስሙ። ወሣህሉኒ ለትውልደ ትውልድ። ወገብረ ኃይለ በመዝራዕቱ ወዘርኦሙ ለእለ የዐብዩ ሕሊና ልቦሙ ወነሠቶሙ ለኃያላን እመናብርቲሆሙ። ኣጽገቦሙ እምበረከቱ ርዋን ፈነወ ምራቆ እምልዑላን ተኮስ ላይ ወዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። ሰላም ሰላም ለመልክአ ሐና ወኢያጨምር ሳነም ጥሉ ዘወለድዋ ለማርያም ማኅፀና መልክእየ በሰላም። ተማኅፀነ ድንግል በሥጋኪ ንጹሕ እንተ ለብሶ ወበኪዳንኪ ንጹሕ ዘይትሔሶ። ሳግረሪ ጸሮ ታይዳድሮ ንሶ ዋለችን ቅብና ሥጋ ወነፍሶ። መዛዚትነ ማኅፀን ወኃይለ ውርዝትነ እምርሳን ማኅፀንኪ ተጸውረ ብሉየ መዋዕለ ማርያም ተስፋ ዘጉሳን የጸሎታነ ወየንጹሕ ቁርባነ ናዝዞት ንርኢ። ወላዲተ አምላክ። ወላዲተ አምላክ። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃል። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሰበ ይብልዖ ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ወልጦሙ ከመ ቅጽበት አባለ ክርስቶስ ሰላም ለክሙ ጻድቃን ወሰማዕት ለዓረፍክሙ በዛቲ ዕለት። መዋዕለ መንግሥት ሳሉ ቅድመ ፈጣሪ በኩሉ ሰዓት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋነ ሰብአ አስማትክሙ። ቅዱሳነ ሰማይ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም ተማኅፀነ ለክርስቶስ ሥጋ ወደሙ። ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። ታሕተ እገሪሃ ዕቀብ ንግሣ ሰራዊታ ሀገሪት። እግዚኦ መሐረነ። እግዚኦ መሐረነ። መሐረነ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ። ወእንተ ማርያም መሐረነ። በእንተ ማርያም። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። ሀሌሉያ ማርያም። ምሕረተ ወልድኪ ሣህሎ ይክፍለነ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ዝተጥዕዐ ሰብነተይ ትሓድር ዝግብአኒ ኣይኮንኩን። ኣቖጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ። ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካ መሕወዪ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። እዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ሕይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልመናን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለመ ዓለም ኣሜን። ሃይማኖተ ኣበው ናይ ቅዱስ ሄሮኔዎስ፣ እዚ ናይ ሃዋርያት ወደ መዝሙር ናይ ሃገር ኤዶም ኤጲስቆጶስ ዝኾነ ቅዱስ ሄሮኔዎስ ከም ብሓድሽ ከም ዝበለ፣ ቅዱሳት መጻሕፍቲ ክርስቶስ ሰብ ምዃኑ ከም ዘረድኡና፣ ከምኡ ኸኣ ንሳቶም ኣምላኽ ከም ዝኾነ የረድኡና እዮም። ከምቲ ስጋ ከም ዝኾነ ዘረድኡና፣ ከምኡ ንሱ መንፈስ ከም ዝኾነ የረድኡና እዮም። ንሱ ቃል እግዚኣብሔር እዩ፣ እግዚኣብሔር ከኣ እዩ። ከምቲ ብዳሕራይ ዘመን ካብ እግዝእትነ ቅድስት ድንግል ማርያም ከም ዝተወልደ ዘዘንተውልና፣ ከምኡ ንሱ ካብ እግዚኣብሔር ከም ዝመጸ ዳግም የዘንትውልና እዮም። ንሱ እውን ንኹሉ ፍጥረት ሰብ በኹሪ ልደት እዩ። ንሱ ከም ዝጠመየ፣ ከምኡ ድማ ንብዙሓት ህዝቢ ኣጽገበ። ንሱ ከም ዝጸምአ፣ ንማይ ናብ ወይኒ ለዊጡ፣ ነቶም ናብ መርዓ ዝተዓደሙ ኣስተዮም። ቀደም እውን ንእስራኤል ካብ ግብጺ ክወጹ ከለዉ፣ ካብ ከውሒ ማይ ኣስተዮም። ንሱ እውን ክርስቶስ እዩ። ዳግም ከኣ ባዕሉ ጐይታና የሱስ ክርስቶስ ነቶም ብኡ ዝኣመንና ናይ ዘለኣለም ህይወት ዝፍልፍል መንፈሳዊ ማይ ሃበና። ንሱ ከም ዝደኸመ፣ ከምኡ ድማ ነቶም ዝደኸሙን ጾር ዝኸበዶምን ከም ዘዕረፈ ንፈልጥ ኢና። ንሱ ወዲ ዳዊት ከም ዝኾነ፣ ከምኡ ኸኣ ኣምላኽ ዳዊት እዩ። ንሱ ካብ ዘርኢ ኣብርሃም ከም ዝኾነ፣ ከምኡ ድማ ቅድሚ ኣብርሃም ዝነበረ እዩ። ኣብ ገጹ ጡፍ ከም ዝበሉሉ፣ ከምኡ ንሱ ኸኣ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም። ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ። ከም ዝተታሕዘን ዝተዳህሰሰን፣ ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወጸ፣ ክሕዝዎ ከም ዘይከኣሉ ዝፍለጥ እዩ። ኣብ ዕጽው ማዕጾ ኣተወ፣ ክኽልክልዎ ድማ ኣይከኣሉን። ከም ዝደቀሰ፣ ከምኡውን ከም ብሓድሽ ተንስአ። ንባሕርን ንንፋሳትን ገሰጾምን ኣዘዞምን፣ መናፍስቲ እውን ተኣዘዝሉ። ከም ዝሞተ፣ ከምኡ ኸኣ ተንስአ፣ ንምዉታት ከኣ ኣተንስአ። ከም ዝተንስአ፣ ከምኡ ኸኣ ህያውን መድሓንን እዩ። ኣብ ምድሪ ከም ዘላገጹሉን ዝጸረፍዎን፣ ከምኡ እቶም ኣብ ሰማያት ዘለዉ ኸኣ የኽብርዎን ብምስጋና የዕብይዎን እዮም። ብዝሓምም ስጋ ተሰቕለ፣ ብሓይሊ እግዚኣብሔር ድማ ህያው ኮነ። እዚ ድማ መለኮቱ እዩ። ናብ ታሕቲ መዓሙቕ ምድሪ ወረደ፣ ነፍሳት ሰብ ማረኸ። ከምኡውን ናብ ሰማየ ሰማያት ዓሪጉ፣ ንሱ ኣብ ኩሉ ምሉእ ክንሱ ናብ መቓብር ንምእታው ከም ምዉት ተጸይሩ ተራእየ። ብስጋ ደኣ ሞተ እምበር፣ ብነፍስስ ንዘለኣለም ጸልዩ ህያው እዩ። በረኸት ገቢር ናይ ቅዱስ ሄሮድዮስ ምስ ኩላህና ይኹን። ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ ሰላም ወበፍቅረ ኢየሱስ ክርስቶስ። ቅዱስ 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 ሀበኒ ከመ እንሣእ ዘንተ ሥጋ ወደም ሀበኒ ግበር ዘያሠምረከ። ከመ አስተርኢ በስብሐቲከ ወእየውለከ ዘእገብር ዘዚአከ ፈቃድ። ወአምልኮ ዘዋኳብ ወፄው ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ለከ ስብሐት ለዓለም እስመ ኃያል አንተ። ስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት እስመ ኃያል አንተ ወለከ ስብሐት ለዓለም። እስመ ኃያል አንተ ወለከ ስብሐት። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም። ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትማኅፀን እንዘ ንሴብሖ ለእግዚአብሔር ኣምላክነ። ንጉሠይን ኣምላኸይን ልዕል ኣብላ፣ እስመ ኣፈይ ምስጋና እግዚኣብሔር ይዛረብ። ኢታብአነ እግዚኦ ውስተ መንሱት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ቃል እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ወነአኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ቃል እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን፣ ሎምን ኩሉ ሳዕ ንዘለዓለመ ዓለም። ኣቡነ ኢታብአነ እግዚኦ ውስተ መንሱት። ኦ መንጽሒ ነፍሲ ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣሎና። ልማኖና ኣይነዓቐን ኣይተቖጥዓናን፣ ምሕረቱ እውን ካባና ኣየርሓቐን እሞ እግዚኣብሔር። መምሃሪ ውእቱ እግዚአብሔር። ጸልዩ። ሰማያት። ኦ ጐይታ ናይ ኩሉ ኣምላኽ ኢኻ፣ ኦ ጐይታ ናይ ኩሉ ንጉስ ኢኻ፣ ኦ ጐይታ ኩሉ ዝሓዝካ ኢኻ፣ ኦ ጐይታ ንኹሉ መላኺ ኢኻ፣ ኦ ጐይታ ናይ ኩሉ መድሓኒ ኢኻ፣ ኦ ጐይታ ናይ ኩሉ ፈራዲ ኢኻ፣ ኦ ጐይታ ናይ ኩሉ መሕወዪ ኢኻ፣ ኦ ጐይታ ንኹሉ መጋቢ ኢኻ፣ ኦ ጐይታ ንኹሉ ሰሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡውን ንዓኻ ምፍራሕ ኣብ ልብና፣ ሰናይ ኣምልኾትካ እውን ኣብ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብ፣ ግብሪ ስጋ እውን ኢና እንገብር፣ መንገዲ ስጋ እውን ኢና እንነብር። ንስኻ ደኣ መንፈሳዊ ግብሪ መሃረና፣ መንፈሳዊ ሕጊ ምና ለብመና። ንስኻ ንዓና መንፈሳዊ ግብሪ መሃር፣ መንገዲ መንፈስ ምርሓና። ንዓና ንኃጥኣን እንተ ደኣ ምሒርካና፣ ሽዑ ኢኻ መሓሪ እትበሃል። ንጻድቃን ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ በደልና ኣይትዘክር። ኦ ጐይታ፣ ምሕረትካ ቀልጢፉ ይምጽኣና። ኀቤከ ንጸርሕ፣ ኀቤከ ናወዮ፣ ኀቤከ ንትመሀለል ለዓለመ ዓለም። ኣሜን። ኦ ጐይታ፣ ናባኻ ንምህለል፣ ናባኻ ንጸርዕ፣ ናባኻ ነእዊ ኣለና። ብዘይካኻ ካልእ ረዳኢ ከም ዘየሎ ፈሊጥና፣ እግዚኣብሔር ኣምላኽና ጸግዕና፣ ዋልታና፣ ዕርድና እንሃድመሉ ጸግዒ ንስኻ ኢኻ እሞ፣ ኦ ጐይታ፣ ሕጂ እውን ጽላልካን ረድኤትካን ክተፍንወልና ንልምነካ ኣለና። ስለ ስጋኻን ደምካን ተለመነና እግዚኣብሔር ኣምላኽና፣ መሕወዪ ስጋ ነብስናን መንፈስናን ክኾነልና ድማ እግዚኣብሔር ኣምላኽና ስለ ስጋኻን ደምካን ንልምነካ ኣለና። ኦ ጐይታ፣ ኩልና ኣብ መኣድኻ ክንቅረብ ክንወስድ፣ ኣብዚ ቅዱስ ቦታኻ ክንእከብ፣ ብንስሓ ብቕኑዕ መንፈስ ናባኻ ክንመጽእ ድማ እዚ ዘሎ ኩነታት እለየልና እግዚኣብሔር ኣምላኽና። ኦ ጐይታ፣ ንዓኻ ጥራይ ዝከኣለካ እሞ ፈውሰ ምህረትካ ንዓለም ምሉእታ ክትዝርግሓላ ንልምነካ ኣለና። ፍጡርካ ገስጽ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና እግዚኣብሔር ኣምላኽና። ክትብለና ዝደለኻ፣ ክትዛረበና ዝደለኻ ክንርድኦ ከነስተውዕሎ ምስጢርካን ጥበብካን ግለጸልና፣ ምስትውዓልካ ዓድለና። ኦ ጐይታ፣ ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርድ። ንሃገርና ክልልቲ ግርማ ሕጽርቲ መንፈስ ቅዱስ በላ፣ ወሰናስና ሰላም ክዖ እግዚኣብሔር ኣምላኽ። ኦ ጐይታ፣ ዝሓለፈ ብኽያትን መከራን ሓዘንን ይኣክል ኢልካ፣ ካብዚ ሕጂ እዋን ዘሎ ክትባልሃና ንልምነካ ኣለና። ኦ ጐይታ፣ ናይ ደበስ እዋን፣ ናይ ሓጎስ እዋን፣ ብሕማምካ፣ ብቓንዛኻ፣ ብስቅያትካ ኩሉ ይኣክል ክትብለና ድማ ንልምነካ ኣለና። ስብራትና ዘንን፣ ሓዘንና ደብስ፣ እግዚኣብሔር ኣምላኽና ሕማምና ፈውስ። ስለቲ ኩሉ ስሌና ዝበጽሓካ ድማ ነመስግነካ ኣለና። ኣብ ሰማያት ትነብር ኣቦና እናበልና ንጽውዓካ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ኢለኪ፣ ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰላም ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ንሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ማኅበረ ምእመናን ወምእመናት እለ ኪያከ ተአመኑ ለነሢአ ሥጋከ ወልደ ኀበ ይትዐየኑ ወልደ አብ ክርስቶስ ዘይትፈለጥ እምሕፅኑ እስብክ ሎሙ ሕማመከ ወመስቀለከ እዜኑ ጸጋ መንፈስ ቅዱስ ሊተ እምሰማይ ፈኑ ዝውእቱ ጊዜ ባርኮት እምኵሎን ንሣእ ወዕርገተ ቅዱስ ቍርባን መልዕልተ ምሥዋዕ ኦ ክርስቶስ ተቅዋመ ሰብዓቱ አብራዕ አዑድ የማነከ በመኣዝኒሁ አርባዕ ለባርኮ ዝንቱ ኅብስት ወዝኒ ጽዋዕ አምሳለ ብእሲ ዘይጼሊ በውሳጤ ቤት እንዘ የዐጹ ኆኅቶ አስተጋቢአነ ልበ እምኅሊና እበድ ወአስትቶ ለሊሁ ክርስቶስ ከመ አዘዘ አርድእቶ ንዑ ንስተይ ጽዋዖ ወንብላዕ ኅብስቶ እንዘ ሕማሞ ንሔሊ ወንዜከር ሞቶ ለኂሩተ እግዚእ ክርስቶስ በዘ ተአምሩ አቅሞ አምጣነ ትበልዑ ሥጋሁ ወትሰትዩ ደሞ ሐልይዎ እስኩ በትጋህ ወአስተሐምሞ ይፍትሖሙ እምሕማማት ለእለ አምኑ ሕማሞ ከመ አብተወ መስቀል ወመዊት አደሞ። ተዘከርዎ ለክርስቶስ ወሠናያቲሁ ኢትርስዑ ትሳተፍዎ በሞቱ ወበትንሣኤሁ ትትነሥኡ አምጣነ ትሰትዩ ደሞ ወሥጋሁ ትበልዑ ይቁም ቅድሜክሙ ተዝካረ መስቀሉ ወግፍዑ ከመ ለሊሁ አዘዘ ለጳውሎስ ረድኡ። ተዘከር እግዚኦ ተአምኖተነ ብከ ወአጥቦተነ ካዕበ ለአፍቅሮትከ መላእሌ አሐደ ከመ ንኩን ለከ። ናሁ በሥጋነ ንዴምር ሥጋከ ወበደምነ ንትወስሕ ደመከ። በከመ ኀደጉ ለነ ደቂቀ እስራኤል አምሳለ አመ በልብሶሙ ገብሩ ትእምርተ ተርኰኖ ፍትለ። ንሕነሰ በጥብዓ ሥጋሁ ወደሙ ጊዜ ንገብር በዓለ ክርስቶስሃ ንኔጽር ስቁለ እንዘ ዲበ ርእሱ ይጸውር ዘአስዋክ አክሊለ። ትእዛዘ አምላክ ይዘከሩ ወኢይርስዑ ኪዳኖ ደቂቀ እስራኤል አዘሩ በዘፈረ ልብሶሙ ፈትለ ደርከኖ። ንሕነሰ ለክርስቶስ ጊዜ ናዐርግ ቍርባኖ ይንጦላዕ ቅድመ ገጽነ መጽሔተ ከዊኖ እንዘ ሕማሞ ንሔሊ ወንዜከር በድኖ። ቅንዋተ እደዊከ ወእገሪከ ወአክሊለከ ዘሦክ ሶበ ንዜከር ወትረ በመሥዋዕተ ጽባሕ ወሰርክ። ተዘከረነ ክርስቶስ ወመሐረነ በበግ በከመ ተዘከርኮ ለፈያታዊ በመዓርገ ፍቁር ዐርክ እስከነ ምሕረትከ አንከረ መልአክ። ተዝካረ ጸአቶሙ ምድረ ግብጽ ወግዕዛኖሙ እምግብርናት ደቂቀ እስራኤል ገብሩ መሥዋዕተ በግዕ ዘዓመት። ንሕነሰ እግዚኦ በኵሉ ሰዓት ንዜከር ሕማመከ ወጥብዓተከ ለሞት በባርኮ ዝንቱ ጽዋዕ ወዝኒ ኅብስት። አመ ሠርቀ ወርኅ ታሥዕ ይበክዩ ለእለ አሙ ሶበ ይዜከሩ አይሁድ ምዝባረ ሀገሮሙ ዘቀዲሙ። ንሕነሰ ለክርስቶስ ንበኪ ለለ ጌሠሙ ሶበ ንኔጽሮ ለምሥዋዕ ዘተቀደሰ በደሙ እንዘ መልዕልቱ ይትከፈል ወይትከዐው ደሙ። እንዘ ብዙኃን ንሕነ እምጾታ ዘመን ዘዚአሁ ነአምን ሞቶ ወንትሴፎ ትንሣኤሁ ለእግዚእ ክርስቶስ ዘይትአተት ጸጋሁ መላእሌ አሐደ ይረስየኒ ምስሌሁ፣ በአጽናፈ ዓለም ይጠባሕ አሐዱ ሥጋሁ። ኦ ክርስቶስ በግዐ መሥዋዕት አሐዱ፣ ካህነ ወንጌል ሥጋከ ዘይጠባሕ በፈቃዱ፣ ተዝካረ ሞትከ ባሕርይ ለልበ ምእመናን ምእላዱ፣ ነፋሰ ሕሊና መንፈሳዊ ሶበ ይነፍሕ በዐውዱ፣ ከመ ነበልባል ይትነሣእ ሞገዱ። ጊዜ ይሠዋዕ ኅብስተ ሥጋከ እመልክዐ ሥጋ ፍሉጥ፣ ወደምከ ወይን እምደመ ጠባይዕ ውሉጥ፣ ኢየሱስ ክርስቶስ ለስርየተ ኃጢአት ስሉጥ፣ ንሕነሰ እግዚኦ በዓይነ ሕሊና ምሡት፣ ፍጹመ ሥጋዌከ ንሬውስ። አብርሃም ተነበየ ተፈሥሐ ወተሐሥየ፣ ምስጢረ ሞትከ ክርስቶስ አመ በግዕ ርእየ። ንሕነሰ ብፁዓን እምኔሁ ዘአፈድፈድነ ዕበየ፣ ንሠውዐከ ለለዕለቱ ወንጠብሐከ ዘየ፣ ወበደምከ ነሐጽብ ጌጋየ። አመ ሳብዕ ወርኅ በዓለ መጸለት ይገብሩ፣ ተድላ ንብረቶሙ በገዳም ደቂቀ እስራኤል ዘይዜከሩ። ንሕነሰ ለክርስቶስ ንዘከር ለለ አሚሩ፣ ፍጹመ ኂሩትከ ዘኅቱም ምስጢሩ፣ ወግብረ ሞትከ ዘዕጹብ ነገሩ። ናሁ ማእከሌነ ወማእከሌከ ሥዩም፣ ትእምርተ መሐላ ሥጋከ ወቀስተ ኪዳንከ ደም። ኦ ክርስቶስ መሥዋዕተ ሰላም፣ በከመ ተገብረ ቀስተ ደመና አመ ታሕየ ዓለም፣ ዝናመ ጌጋይነ ይብጹጥ ብከ ልጓም። ደቂቀ እስራኤል ቅድመ በንስከተ አርዌ እለ ደወዩ፣ ወበርእየ አርዌ ዘብርትዕ እምነ ሕማሞሙ ተዩ። ንሕነሰ ለክርስቶስ ጥሑነ ደሙ ወማዩ፣ ኢነሐምም በዓለም ከመ ኢሐመ ባሕርዩ፣ ወለእመ ነሥአነ ሞት ዳግመ ነሐዩ። ኦ ዘወሀብኮሙ ምስጢረ ቍርባን እንግዳ፣ በዕለተ ሐሙስ ለአርድእት እምቅድመ ይፃእ ይሁዳ፣ በእደ ወልድከ ክርስቶስ እግዚአብሔር አጽንዔ ፍዳ። ሀበኒ እብላዕ ሥጋሁ እንበለ ኃጢአት ወዕዳ፣ ወደሞ ክቡረ ምስለ ማይ ጻዕዳ። ግነዩ ለእግዚአብሔር ወጸውዑ ስሞ እንዘ ኢትፈልጡ እሞ። ምእመናንየ ወትረ በየአርምሞ ተዘኪረክሙ በመልዕልተ መስቀል ምቋሙ፣ ብፁዕ በእንቲአነ ዘከዐወ ደሞ። ግነዩ ለእግዚአብሔር እስመ ለዓለም ምሕረቱ፣ ዐቢይ ኃይሉ ወብዙኅ አኰቴቱ። እምልብክሙ በቀለ እንዘ ተአትቱ፣ ከመ ይኅድግ አበሳክሙ ሰአልዎ ሎቱ፣ እስመ መሐሪ አምላክ ወጻድቅ ባሕቲቱ። ግነዩ ለእግዚአብሔር ወኀበ ማርያም ሰአሉ፣ እንተ ይእቲ ሥጋሁ ወንጽሕት አባሉ። ኅሊናክሙ ሰማየ እንዘ ታሌዕሉ፣ ከመ ትትባልሑ እምግባረ እከይ ኵሉ፣ መሐረነ አምላክነ ወአቡነ በሉ። ሃሌ ሉያ። ሃሌ ሉያ። ዘበሰማያት ይትቀደስ ስምከ ስረይ ለነ ኵሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምእለ እኪት ወባልሐነ እምኵሉ መንሱት። ኣቡነ ዘበሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ኣብ ዘዘለኹሞ ብኣንቃዕድዎ፣ ብትሕትና፣ ብኣስተንትኖ ነዚ ቅዱስ ኣገልግሎት ትሳተፉ ዘለኹም፣ እግዚኣብሔር ቅዱስ ፍቓዱ ኮይኑ ናብዚ ቅዱስ ዕለት፣ ናብዚ ናይ ምስጢር ዕለት ዘብጽሓና ናይ ባህሪ ምስጋና ይብጽሓዮ። ልብና ስለ ዝደሊ፣ ሎሚ እውን ንሕና ጽባሕ ምስ መለስካና ብሓቂ ከነገልግለካ ኢና። ጽባሕ ምስ መለስካና ትሕት ኢልና ክንንሳሕ ኢና። ጽባሕ ምስ መለስካና ብኹልትናና ከነገልግለካ ኢና ኢልና ምስ ልዑል ፈጣሪና ቃል ንኣትወሉ እዋን እዩ። ርሑስ ኣውደ ዓመት ይግበረልና። ነቢይ ኢሳያስ ዑዝያን ንጉስ ከም ድላዩ ክኸይድ ስቕ ኢሉ ስለ ዝረኣዮ፣ ዑዝያን ክቕጻዕ ከሎ ብለምጺ ቀጺዕዎ ነይሩ እዩ። ዑዝያን ምስ ሞተ ግን፣ መን ክኸደልና፣ ንመን ከ ክንልእኽ ኢና ዝብል ድምጺ ምስ ሰምዐ፣ ሎምስ ምተለኣኽኩኻ ነይረ ኢሉ። ጐይታይ፣ ሎምስ ምተለኣኽኩኻ ነይረ፣ ግን ከናፍረይ ዝርኹስ ሰብ ኮይነ እምበር፣ ሎምስ ምተለኣኽኩኻ፣ ሎምስ ምተኣዘዝኩኻ፣ ሎምስ ብሓቂ መገልገልኩኻ፣ እንተኾነ ከናፍረይ ዝርኹስ ሰብ ኮይነ፣ ንስኻ ኸኣ ከናፍሩ ዝርኹስ ሰብ ኣይትልእኽን ኢኻ ኢሉ። እግዚኣብሔር ይመስገን። እግዚኣብሔር ደስ ኢልዎ፣ ኪሩብ ዝበሃል መልኣኽ ብጒጠት ሓዊ ካብቲ መንበረ ጸባኦት ብጒጠት ፍሕሚ ኣምጺኡ ከናፍሩ ምስ ኣንጽሀ፣ ኣንጺሀካ ኣለኹ ንጻህ ኢልዎ። ካብ ሽዑ ጀሚሩ እዩ ነቢይ ኢሳያስ ብትብዓት ንእግዚኣብሔር ከገልግል ክኢሉ። ድሕሪ መዝሙር ዳዊት እቲ ዝነውሐ ምዕራፍ ናይ መጽሓፍ ቅዱስ ናይ ነቢይ ኢሳያስ እዩ። ስለዚ ሎሚ ትማሊ ምሳና ከሎ ኣገልግሎት ቀሊል ንኸመስለና ይኽእል ነይሩ ይኸውን እዩ። ካባና ምስ ረሓቐ ግን ክሳብ ክንደይ ሕብረት ምስ ኣምላኽ፣ ሕብረት ኣብ ጉባኤ፣ ሕብረት ኣብ ኣገልግሎት፣ ሕብረት ንቁርባን፣ ሕብረት ንመዝሙር፣ ሕብረት ንምህልላ ክሳብ ክንደይ ጽቡቕ ከም ዝኾነ ኣብ ገዛና ኮይንና ነስተንትኖ ኣለና። እዚ ሕጂ ዘለናዮ እውን ብሓቂ እንተስተንቲንናዮ ኣብ ግዜኡን ኣብ ሰዓቱን ዝመጸ ጽቡቕ ነገር እዩ። እግዚኣብሔር ዘስተውዕል ኣእምሮ ይሃበና። ሎሚ ሓሙስ ጽግቦ ጎይታና የሱስ ክርስቶስ ስርዓተ ትሕትና ዝሰርዓሉ ዓብዪ መዓልቲ እዩ። ሓጋግ ሕጊ፣ ሰራዕ ሕጊ ስለ ዝኾነ፣ ነቲ ኣብ ሕጊ ሙሴ ዝሰርዖ በዓል ገንሸል ብሕጊ ዘብዓለሉ እዩ። ነዚ በዓል እዚ ኣብዒሉ ስርዓት ቅዱስ ቁርባን ዝሰርዓሉ፣ ጽባሕ ምእንቲ ኩሉ ዓለም ዝስቀል ስጋይ፣ ጽባሕ ዝፈስስ ደመይ፣ ንስርየት ሓጢኣት ናይ ሓድሽ ስርዓት እዩ እሞ፣ ኩልኹም ካብዚ ብልዑ ኢሉ ንደቀ መዛሙርቱ ናይ ሓድሽ ስርዓት ዝሰርዓሉ፣ እቲ ኣብ ብሉይ ኪዳን በባጊዕን ብደዓውልን ብእኽልን ዝነበረ ስርዓት መስዋእቲ፣ ብኽቡር ደሙን ብንጹህ ስግኡን ዝሰርዓሉ ናይ ሓድሽ ኪዳን ስርዓት እዩ። ስጋይ ዝበልዐ ደመይ ዝሰተየ ናይ ዘለኣለም ህይወት ኣለዎ። ስጋይ ዝበልዐ ደመይ ዝሰተየ ምሳይ ይነብር። ስጋይ ዝበልዐ ደመይ ዝሰተየ በቲ ካልኣይ ሞት ኣይጉዳእን እዩ ኢሉ ናይ ሓድሽ ኪዳን ንሕድገት ሓጢኣት ዝሰርዓልና ናይ ስርዓት መዓልቲ እዩ። ከምኡ እውን በዚ ዕለት እዚ ድሮ ዝተታሕዘሉ ነቦታትና ሃዋርያት ብፍሉይ ስርዓተ ጸሎት ኣብ ጌተሰማኒ ኩሉ ግዜ እኳ ይምህሮም እንተነበረ፣ ሎሚ ምሸት ግን ብፍሉይ ነቦታትና ዝመሃረሉ እዩ። እቲ ቀዳማይ ስርዓተ ትሕትና ንደቀ መዛሙርቱ እግሮም ምስ ሓጸቦም፣ ናይ ግልያነት ዕጣቕ ተዓጢቑ ንደቀ መዛሙርቱ እግሮም ምስ ሓጸቦም፣ ብድሕሪኡ ኣብ መንበር ተቐሚጡ እዩ። ወንጌላዊ ቅዱስ ዮሃንስ ኣብ ዝጸሓፎ ምዕራፍ 13 ካብ 12 ጀሚሩ፣ ከምዚ ገይሩ ኣእጋሮም ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐሚጡ፣ እዚ ዝገበርኩልኩምሲ ትፈልጥዎ ዶ ኣለኹም? በሎም። እዚ ዝገበርኩልኩምሲ ትፈልጥዎ ዶ ኣለኹም? ኣብ ሸሓኒ ዝተገምጠለ ማይን ኢድ ካህንን ጥራይ እንተኾይንና ንርኢ፣ ሕጂ እውን ዝሕቶ፣ እዚ ዝገብረልኩም ዘለኹ ምስጢርሲ ትፈልጥዎ ዶ ኣለኹም? ንስኻትኩም መምህርን ጐይታን ትብሉኒ ኣለኹም፣ ኣነ ኸኣ ከምኡ እየ እሞ ጽቡቕ በልኩም። ኣነ መምህርን ጐይታን ክንሰይ ኣእጋርኩም ከም ዝሓጸብኩኹም፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም እውን ከምኡ ክትገብሩ መርኣያ ሂበኩም ኣለኹ እሞ፣ ከምኡ ኣእጋር ሕድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጐይትኡ ኣይበልጽን፣ ልኡኽ እውን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ ኢሉ። ከምቲ ኣነ መምህርን ጐይታን ኣምላኽን ክንሰይ ኣብ ትሕቲ እጋርኩም ትሕት ኢለ ዝሓጸብኩኹም፣ ንስኻትኩም ከኣ ትሕት በሉ፣ ኣብ ነንሕድሕድኩም ትሕት በሉ፣ ኣብ ነንሕድሕድኩም ብትሕትና ተገዛዝኡ ኢሉ ነዚ ቅዱስ ስርዓት ሰሪዑ። ካብ መምህሩ ዝበልጽ ተማሃራይ፣ ካብ ጐይትኡ ዝበልጽ ጊልያ የለን። ከምቲ ኣነ ተደፊኤ የእጋርኩም ዝሓጸብኩኹም፣ ንስኻትኩም ከኣ ነንሕድሕድኩም ብፍቕሪ ተጋዛዝኡ፣ ነንሕድሕድኩም ብፍቕሪ ተሓጋገዙ፣ ነንሕድሕድኩም ብፍቕሪ ኣገልግሉ። እዚ ዓይነት እዚ ኣገልግሎት እንተልዩኩም፣ ደቀ መዛሙርተይ ምዃንኩም ኩሉ ሰብ ክፈልጥ እዩ። ሎሚ በዚ ጐይታ ዝመሃረና ትሕትና ዲና ንልለ ወይስ ብኻልእ ዕግርግርን ህውከትን ውሽጥና ንምርምረሉ ሰዓትን ግዜን እዩ? ብሓቂ ፍቕሪ እንተልያትኩም ደቀ መዛሙርተይ ክትኮኑ ኢኹም። ኣነ መምህርን ጐይታን ክንሰይ፣ መምህርን ኣምላኽን ክንሰይ፣ ኣብ ትሕቲ ፍጡራት፣ ኣብ ትሕቴኹም ተደፊኤ ከም ዝሓጸብኩ ዘክርዎ እዩ። ህዝበ እግዚኣብሔር ሓደራ፣ ብዙሕ ግዜ በዓል ሓምስ ጽግቡ ኣብዒልና ኢና። እዛ መዓልቲ እዚኣ ግን ከምተን ካልኦት ተባዒላ ትሓልፍ ግዜ ክትከውን የብላን። እቲ ንሕና ነምልኾ ተበጃዊ ይሁዳ መሸጥ ጎይትኡ 30 ቅርሺ ኣብ ጅቡኡ እቲ ከሎ ንይሁዳ ተደፊኡ ብትሕትና ዝሓጽብ መምህርን ጎይታን እዩ። ንኸምዚ ዝመሰለ ኣምላኽ፣ ንኸምዚ ዝመሰለ ጎይታ፣ ንኸምዚ ዝመሰለ ኣገልጋሊ ኢና እነምልኽ። እስኪ ብሕሊና ነፍስና፣ ነፍሲ ወከፍና እስኪ ምእንቲ ርእሱ እግዚኣብሔር ኣብ ገገዛውትና ኣብ ከክፍልና በዓቲ ሰሪዕልና ኣሎ እሞ፣ እስኪ ብቲ ገዳም በዓቲ ኮይንና ንነፍስና ንርኣዮ። ብሓቂ ንዕኡ ዲና ነገልግል? ይሁዳ መትሓዝ መሸጢ ጎይትኡ 30 ቅርሺ ኣብ ጅቡኡ ኣቕእቲ ከሎ፣ እቲ ኣነን ንስኹምን፣ ኣነን ንስኻትኩምን ነገልግሎ ጎይታ ግን ንይሁዳ ተደፊኡ እግሩ ሓጺቡ። ልብን ኮላሊትን ዝምርምር እዩ። "ንስኻ ከምዚ ኢኻ" ክብሎ ይኽእል ነይሩ። ብሓቂ ደቀ መዛሙርቱ ዲና? ሽምና ድዩ ክርስትያን ወይ ግብርና እዩ ክርስትያን? ኣነ መምህርን ጎይታን ከም ዝኾንኩ፣ መምህርን ጎይታን ትብሉኒ ኣለኹም፣ ልክዕ ከኣ ከምኡ እየ እዩ። ስለዚ ከምቲ ኣነ ዝመሃርኩኹም፣ ንስኻትኩም ከኣ ነንሕድሕድኩም ብትሕትና ኣገልግሉ እዩ። ሓደራ ከምቲ ዝሓለፈ፣ ብዙሕ ዝሓለፈ ሓምስ ጽግቦ ከምኡ ኮይና ከይትሓልፍ ሎማዓንቲ። እግዚኣብሔር ዘስተውዕሎ ኣእምሮ ይሃበና። ትሕት ምባል ክሳብ ክንደይ ጸጋ ከም ዘለዎ ኣብ ዕብራውያን ምዕራፍ 13 ፍቕሪ ሕውነት ትጽናዕ ገሊኣቶም ከይፈለጡ ብኡ ንመላእኽቲ ከም ኣጋይሽ ተቐቢሎም ኣለዉ እሞ ምቕባል ኣጋይሽ ኣይትረስዑ እዩ። ገሊኦም ንሰባት ክሓጽቡ ክብሉ፣ ንሰባት ክቕበሉ ክብሉ ንመላእኽቲ ተቐቢሎም እዮም። ስለዚ ሎሚ ጎይታ ንሃዋርያት ዝሓጸበሉ፣ ሎሚ ጎይታ ንይሁዳ ተደፊኡ ዝሓጸበሉ መዓልቲ እዩ። እግዚኣብሔር ቋንቋና ኣይኮነን ዘድልዮ ዘሎ፣ እግዚኣብሔር ፍልጠትና ኣይኮነን ዘድልዮ ዘሎ፣ እግዚኣብሔር ቅዳሴናን ምህልላናን ኣይኮነን ዘድልዮ ዘሎ፣ እግዚኣብሔር ልብና ይደሊ ኣሎ። እግዚኣብሔር ይዛረበና ኣሎ። ቀደም ስራሕ እግዚኣብሔር ብጽሑፍ ጥራይ ኢና ንፈልጦ፣ ሕጂ ግን ኢድ እግዚኣብሔር ንቁጥዓ ተዘርጊሑ ኣሎ እዩ። ኢድ እግዚኣብሔር ንቁጥዓ ኣብ ተዘርግሓሉ ግዜ ልብናን ብትሕትና እንተዘይተዓጺፉ እቲ መቕጻዕቲ ክኸብድ እዩ። እግዚኣብሔር ዘስተውዕል ኣእምሮ ይሃበና። ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5፣ "ኣቱም መንእሰይ ከምኡ ነቶም ዝዓቢኹም ተገዝእዎም፣ ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ" እዩ። እቲ ሓለቓ ጓሶት ምስ ተገልጸ ኸኣ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ክንዲ ዝፈረ ትሕትና፣ ኣብ ክንዲ ዝፈረ ቅድስና፣ ኣብ ክንዲ ዝፈረ ኣገልግሎት፣ ቤተ ክርስቲያን ዓውደ ኲናት፣ ዓውደ ነገር ኮይኑ፣ ንእግዚኣብሔር ጥራይ ዘይኮነስ ንሰማዒ ዘደንጸወ ዘመን እዩ። እግዚኣብሔር ዘስተውዕል ኣእምሮ ይሃበና። ኣነ መምህር ጎይታን እየ፣ መምህር ጎይታን ኢኹም ትብሉኒ፣ ከምኡ እየ ኸኣ እዩ። ከምቲ ኣነ መምህርን ጎይታን ክንሰይ ተደፊኤ እጋርኩም ዝሓጸብኩ፣ ንስኻትኩም ከኣ ነንሕድሕድኩም ብትሕትና ኣገልግሉ እዩ። ሎሚ ናብ ካልኦት ምጥማት ይትረፈና። ሎሚ ናብ ካልኦት ምውርዋር ይትረፈና። ከም በዓል ነህምያ፣ ከም በዓል ዳንኤል፣ ከም በዓል እዝራ ወኣምላኽ ኣነን ህዝበይን በዲልናካ ኢና እዩ። ኣብ ካልኣይ እዝራ፣ እዝራ ራእይ ክርኢ ከሎ ሓንቲ ሰበይቲ እዩ ዝርኢ። ኣምሪራ ትበኪ ነይራ። እንታይ ዝኾንኪ ኢኺ ኢሉ ክትምልሰሉ ኣይደለየትን። ድሕሪ ብዙሕ ግዜ ግን ታሪኻ ክትነግሮ ጀሚራ። ከይወለድና ነዊሕ ግዜ ጌርና፣ ውላድ ኣይነበረናን። እግዚኣብሔር ፍቓዱ ኮይኑ ውላድ ሂቡና። እቲ ዝወለድናዮ ሓደ ውላድ ዓብዩ። መርዓ ቆጺርና ኣብ ዕለተ መርዕኡ መይቱ። በዚ እየ ዝሓዝን ዘለኹ እዩ። እዝራ እንታይ ኢልዋ? ከማኺ ዓሻ ሰበይቲ ረኣኹኒ። እግዚኣብሔር ዘስተውዕሎ ኣእምሮ ይሃበና። ልዕሊ 30 ዓመት ዝኣክል ውላድ ዘይነበራ፣ ውላድ ረኺባ፣ ውላድ ንዘዕበየቶ፣ ኣብ ዕለት መርዑ ወዳ መይትዋ፣ ዓሻ ኢኺ ኢሉ። ሃገር ብመልእታ መይታ፣ ዓለም ብምሉኡ መይቱስ፣ ንስኺ ብዛዕባ ሓደ ቆልዓ ትዛረቢ ኢሉ። ህዝብና ኣብ ኲናት ወዲቑ፣ ካህናትና ተማሪኾም፣ ኣዴታትና፣ ኣሕዋትና፣ ኣንስትና ተደፊረን፣ ጀጋኑና ኣብ ኲናት ወዲቖም፣ መቕደስና ፈሪሱ፣ ታቦትና ተጋሂሱ፣ ዓለም መይታ እንዳረኣኽያስ ብዛዕባ ሓደ ቆልዓ ክትዛረቢ ከምዚ ክብል ከሎ፣ ሽዑ ሓንቲ ዓባይ ሃገር ተቐይራ እዩ። ወሶበ ርእያ ኢኮነት ብእሲተ ኣላ ሃገር ይእቲ። ዝኸበርኩም ህዝበ እግዚኣብሔር፣ ብጥራስ ዘይጠፋእና ምሕረቱ ኣይተወድአን እዩ። ስለዚ ሎሚ ኢድ እግዚኣብሔር ተዘርጊሑ ኣሎ። ነፍሲ ወከፍና እዚ ብኣበሳይ፣ እዚ ብሓጢኣተይ እዩ። ወኣምላኽ፣ ከምቲ ልቢ ኣምላኽ ዳዊት ዝበሎ፣ "ንዓኻ ጥራይ በደልኩ፣ ኣብ ቅድሜኻ ኸኣ እከይ ገበርኩ" ዝበሎ፣ እዚ ብገበነይ፣ እዚ ብኽፍኣተይ፣ እዚ ብትህኪተይ፣ እዚ ብርኽሰተይ ኢልና ነፍሲ ወከፍና ኣብ ትሕቲ ኢድ እግዚኣብሔር ትሕት ንበል፣ እግዚኣብሔር ከኣ ልዕል ከብለኩም እዩ። ሃዋርያ ያዕቆብ ኣብ ምዕራፍ 4፣ "ንእግዚኣብሔር ቅረብዎ፣ እግዚኣብሔር ክቐርበኩም እዩ፣ ንሰይጣን ከኣ እምቢ በልዎ" እዩ። ንኹሉ ግብሪ ሰይጣን እምቢ በልዎ፣ ንሓሶት እምቢ በልዎ፣ ንጽልኢ እምቢ በልዎ፣ ንሓሜት እምቢ በልዎ፣ ንሻራ እምቢ በልዎ፣ ንቂም እምቢ በልዎ፣ ንህልኽ እምቢ በልዎ፣ ንርኽሰት እምቢ በልዎ፣ ንኹሉ ግብሪ ሰይጣን እምቢ በልዎ እሞ ሰይጣን ካባኹም ክሃድም እዩ። ንእግዚኣብሔር ቅረብዎ፣ እግዚኣብሔር ክቐርበኩም እዩ። ሰብ ክልተ ልቢ፣ ልብኹም ኣንጽሁ፣ ኣእዳውኩም ዘይጸረየ ኣእዳውኩም ተሓጸቡ እዩ። ኣእዳውኩም ተሓጸቡ ካብ ግዜያዊ ሕማም ኣይኮነን። የእዳውኩም ተሓጸቡ። ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ለውጥዎ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሰይሩ ዘዝንን ኣቑሲሉ ዝፍውስ ኣምላኽ ኣለና እሞ፣ ሎሚ ናብ እግዚኣብሔር ክንምለስ እግዚኣብሔር ዘስተውዕሎ ኣእምሮ ይሃበና። ርሑስ ኣውደ ዓመት ይግበረልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርክብ ንርከብ ኣሎና፣ ንርከብ ኣሎና። ለደገለየ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና። ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንእምነትና ባዕልኻ ርዳና፣ ባዕልኻ ርዳና። መንፈስካ ነብና ባርኽ ጉባኤና፣ ባርኽ ጉባኤና። ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን። ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። እንታይ ክንብል? ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንንብዓተይ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቕ ኣይትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ ኢየሱስ ኣብ መስቀሉ፣ ትድሕን ኢኻ በቲ ቃሉ። እንተ ጠመትካዮ ኢየሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ለምንልና፣ ለምንልና፣ ናይ ኣምላኽ ኣደ። ለምንልና፣ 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 ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን፣ ድንግል ማርያም፣ ማርያም፣ ድንግል ማርያም፣ እመ ብዙኃን። ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ ናይ ሓደራ፣ ናይ ሓደራ፣ ናይ ቃል ኪዳን፣ ናይ ኩላትና ኣደ፣ መፍቀሪት ሰብ ኢኺ፣ ማዕከን ለውሃት፣ ጠበቓ ጥዉዓት፣ ተስፋ ናይ ድኻታት፣ መፍቀሪት ሰብ ኢኺ፣ ማዕከን ለውሃት፣ ጠበቓ ጥዉዓት፣ ተስፋ ናይ ድኻታት። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ክብሪ ኣሎና፣ ጸጋ ኣሎና፣ ተስፋ ኣሎና ብልማኖኺ። ልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና። ካብ መዓት ናይ ሰዶም ናይ ገሞራ መድኃኒት ዝሓደገልና ይመስገን ጐይታና። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ። ለምንልና፣ ለምንልና፣ ለምንልና ናይ ኣምላኽ ኣደ ድንግል ማርያም፣ ማርያም፣ ድንግል ማርያም እመ ብዙኃን ድንግል ማርያም፣ ማርያም፣ ድንግል ማርያም እመ ብዙኃን። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፈየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፈየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፈየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ኦ እግዚኣብሔር ሓይለይ፣ የፍቅረካ እየ። እግዚኣብሔርሲ ከውሐይ፣ ዕርደይ፣ መናገፈየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቍባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። እግዚኣብሔር ኣምላኽና ተመስገነ ይኹን። ኣሜን። ስለ መዝሙሩ፣ ስለ ቃሉ። ኣሜን። ኣምላኽና ተለማኒ እሞ ይለመነና። ኣሜን። ልብና ከነንጽህ፣ ሓጢኣትና ጥራይ ክንዝክር፣ ሓጢኣት ካልኦት ምጽብጻብ ኣይስራሕናን እዩ፣ ስራሕ እዩ እሞ ከምዚ ቃሉ ዝተምሃርናዮ እግዚኣብሔር ኣምላኽ ቃል ህይወት የስምዓልና፣ ኣብ ልብና ከኣ የሕድሮ። ኣሜን። ገበርቲ ቃል ይግበረና። ኣሜን። ምስማዕሲ በዚሑ እኳ ክንደይ፣ ኣሜን። ብኹሉ ዓይነት መልክዑ። እግዚኣብሔር ከኣ ብሓቂ ከምዚ ዝረኣና፣ ከምዚ ዝተምሃርናዮ ኢዱ ዘርጊሑ ይዛረበና ኣሎ፣ ይግስጸና ኣሎ እሞ ዝሰምዕ ልቢ ዝምለስ ህይወት ይሃልወና። እግዚኣብሔር ኣምላኽና ይርድኣና። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስአለነ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ንነገስታትን መኳንንትን ንነገስታትን ንካህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣት እንተግበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕሊና ንጽህቲ ብድንግልና ስጋ ካሕትምቲ ብዝሓለፈ ይምሓርኩም። ብዝመጽእ ከኣ ይሓልኹም። ብኣፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። ዝሓለፈ ይምሓርኩም፣ ዝመጽእ ከኣ ይሓልኹም። ብኣፍን መንፈስ ቅዱስ ካብ ማእሰር ሓጢኣት ፍታሕኩም። ምእንተ እግዝእትነ ማርያም መሓረና ክርስቶስ ንበል 12። ምእንተ እግዝእትነ ማርያም መሓረና ክርስቶስ፣ ምእንተ እግዝእትነ ማርያም መሓረና ክርስቶስ፣ ምእንተ እግዝእትነ እግዚኣብሔር ይሃሉ፣ እግዚኣብሔር ይሃሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ስግኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስት ቃል ንዓኹና ንጽበ ኣለና። ካብ ኩሉ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸምረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ ንስያነ ጸጋ መንፈስ ቅዱስ እትዉ በሰላም። ምእታውና ናብዚ ቅዱስ ቦታ ካብ ሰላም ዝገበርካ ናብ ቤትና ምእታው ድማ ሰላም ግበረልና ጐይታ፣ ንስኻ ምሳና ኩን እሞ። ኦ ጐይታ፣ በዚ ከምዚ ሎሚ መዓልቲ ንሃዋርያትካ ቅዱስ ምስጢርካ ዝገለጽካሎም፣ ሕጂ እውን ምስጢርካ ግለጸልና። ብትሕትና፣ ብፍቕሪ፣ ኦ ጐይታ፣ ብሓቂ ክንመላለስ ንስኻ ኣብ ውሽጥና ኩን። መንገድኻ ክንሕዝ እግዚኣብሔር ኣምላኽና ምስትውዓልካ ሃበና። ኦ ጐይታ፣ ኣብ ነንሕድሕድና እንገብሮ ንዓኻ ከም ዝገበርናዮ ቆጺርካልና ኢኻ እሞ እግዚኣብሔር ኣምላኽና ኣብ ነንሕድሕድና ፍቕርን ስኒትን ትሕትናን ትዕግስትን ክህልወና ርድኣና። ኦ ጐይታ፣ ስለ ሃገርና ስለ ህዝብና ንልምነካ ኣለና። ዝሓለፈ ብኽያትን መከራን መርድእን ይኣኽለና፣ ሞትን ስቅያትን ይኣኽለና እሞ ሎሚ እግዚኣብሔር ኣምላኽና ኢድካ ኢድ ምሕረት ልኢኽካ ኣጽልለና። ኣብ ወሰን እታ ሃገር ሰላምካ ኩዖ እግዚኣብሔር ኣምላኽና፣ ብዕርቅን ብሰላምን ብይቕረታን ብፍቕርን ብስኒትን ንስኻ እትምለኸላ ቦታ ክትከውን ብኣ ክትሓልፍ ግዲ ክኾነካ ንልምነካ ኣለና። ኣሜን። ንዓለም ብምልእታ ኢድካ ኢድ ምሕረት ዘርግሓላ ጐይታ። ተዛሪብካና ዝሰምዕ ልቢ ሃበና፣ ኣርኢኻና ዝርኢ ዘስተውዕል የዒንቲ ሃበና እግዚኣብሔር ኣምላኽና። ብዘይካኻ ካልእ ክገብር ዝከኣሎ ዘይብላ ሰዓት ርኢና እሞ፣ ብሓቂ ከኣሊ መሓሪ፣ ኦ ጐይታ፣ ንስኻ ንኹሉ ዝፈጠርካን ኩሉ ትእዝዝን ምዃንካ ዘስተውዕል ኣእምሮ ሃበና። ሕጂ እውን ተገሊጽካልና ኣለኻ እሞ እግዚኣብሔር ኣምላኽና፣ ኢድካ ኢድ ምሕረት ድማ ዘርግሓልና። ንልምነካ ኣለና ስለቶም ዝሓመሙ ፈውሶም፣ ነቶም ዝዓረፉ መንግስትኻ ኣውርሶም፣ ነቶም ሓዚኖም ዘለዉ መጸናንዒ መንፈስካ ስደደሎም። እግዚኣብሔር ኣምላኽና፣ ተኣሲሮም ዘለዉ መቓውሕ ሰንሰለቶም በቲኽካ ሓራ ኣውጻዮም። ልቢ ዝጨከኑ ኣራህርህ፣ ናብ ምሕረት ክመጹ ጐይታ፣ በቲ ንስኻ ዝጸዋዕኻና መንገዲ ድሕነት ክጥቀሙ ዕድመ ዝሃብካዮም እግዚኣብሔር ኣምላኽና፣ ንመፍረዲ ከይኮኖም ንምሕረት ክጥቀሙሉ ሕሹኽ ክትብሎም ሕጂ እውን ንልምነካ ኣለና። ንዓኻ ኩሉ ይከኣለካ እዩ እሞ ስለ ኩሎም ንልምን። ኦ ጐይታ፣ ሰላምካ ኣብዝሓልና፣ ሰላም ከም ዘውዓልካ ሰላም ድማ ኣሕድረና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቕሪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።